ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ መደብና ብዛዕባ ሚዛንና ኣብ ልዕሊ ተረኽቦ ዋዕላ ዋሽንግተን እዩ ክኸውን። ነዚ ወግዒ እዚ ክሕግዙና ቀሪቦም ዘለዉ ኣሕዋት፣ ሓደ ኣቶ ኪዳነ ሓጎስን ክልተ ኣቶ ክብረ ኣብ ተስፎን እዮም። ክቡራት ኣሕዋት፣ እዚ ህዝቢ ኤርትራ ካብ ወጻእን ካብ ውሽጥን ኣብ ዝለዓለ ናዕቢ ኣንጻር ስርዓት ኣይተ ኢሳያስ ኣፈወርቂ ተላዒልሉ ኣብ ዘሎ እዋን፣ ኣብ ዋሽንግተን DC ኣብ ዝሓለፉ ሰሙናት ናይ ህዝቢ ዋዕላ ተኻይዱ ነይሩ። ካብ ዝተፈላለዩ ወገናት ዝተፈላለዩ ሚዛናት ይወሃቦ ኣሎ። እቲ ዋዕላ ነዚ ናዕቢ ህዝቢ ናበይ ገጹ ዝወስዶ ዘሎ ይመስለኩም? ኪዳነ። እዚ ጉዳይ እዚ ከምቲ ዝበልካዮ ከም ሓደ ውዑይ ኣርእስቲ፣ ኩሉ እዩ ድመዝኖ ዘሎ። ንሕና ከዓ ንጋባእ ነቲ ኩነታት ካብቲ ናትና ኣረኣእያታት እንዳተበገስና፣ ሚዛንና ከነንብረሉ ማለት እዩ። ሕጂ፣ እቲ ጉዳይ ብዙሕ እንዲ፣ ብዙሕ ነገራት እንዲ ተኻይዱ፣ ግን ካብታ ነቲ ዋዕላ ትመርሕ ዘላ ሽማግለ፣ ስራሕትን ኣዋጃትን፣ ተግባራትን ክንብገስ ኢና። ሓደ ምስኡ ዝተኣሳሰረ ብሓደ ግርማይ ሳንቲም ብዝብል ስም ዝፍለጥ ዝኸደ ዝተፈነወ ፈነወ፣ ጸብጻብ ከነውቱ ኢና። ሳልሳይ ተወሳኺ እውን ኣብ ሬድዮ ኤረና ንሶም እቶም መራሕቲ ናይቲ ዋዕላ፣ ዘቕረብዎ ኢንተርቪው ዕለት 15 ሰነ ነዚ ኩሉ ምርኩስ እንዳገበርና ካብቲ እንዳኣራረና ሚዛንና ከነስፍር ኢና ማለት እዩ። ቅድሚ ኩሉ ግን ኣብቲ ዋዕላ ዋሽንግተን ወይ ከዓ ነቲ ዋዕላ ዋሽንግተን ትመርሕ ነበረት፣ ሽማግለ፣ ካብኡ ድብገስ እቲ መብዛሕትኡ ነገራት እሞ ብኡ ገለገለ ሓቅታት፣ ከነስፍር ሚዛንና ካብኡ ስለ ድብገስ። ንሱ ከዓ እንታይ እዩ? ኩሉ ክፈልጦ ዘለዎ ዝተፈላለየ ወረታት እንዲ ብዛዕባኡ ዝፍኖ፣ ግን ንሕና፣ ክንፍትሾ ሓቅታት ከነናዲ ፈቲና። እዚ ኩሉ ድዮም ነጊሮምና? ፍርቁ እዚ ካልእ ሕቶ እዩ። ግን እወ፣ ካብቲ ናህና ፈተነ ናይ ምርካብ ኤግዛክትሊ እንታይ ተረኺቡ፣ ከመይ እያ ትሰርሕ ነይራ፣ ካብኡታት ንህዝቢ ዝኸውን፣ ገለገለ ጭብጥታት ሒዝና ቀሪብና ኣለና። ሕጂ ካብ ገለ ሸነኹ ክጅምሮ እየ፣ እሱ ስለ ዝኾነ መሰረት ናይ ሚዛንና። ኣብ ዋሽንግተን እታ ተዋህሊላ ካብ ብዙሕ ከተማታት ዝኸደት ነብሳ ኣብ ሰለስተ ሽማግለታት መቒላ። እታ ሓንቲ ናይ ገንዘብ ሽማግለ ማለት ፋንድሬይዚንግ፣ እታ ካልኣይቲ ናይ ሞቢሊዜሽን ናይ ምንቕቓሕ ሽማግለ፣ ናይ ምልዓል ሽማግለ፣ እታ ሳልሰይቲ ከዓ፣ ንሶም ኮንተንት ኮሚቴ እዮም ድብልዋ፣ ንሕና ንትሕዝቶ ናይ ሲምፖዚየም፣ ብዛዕባ እቲ ዝካየድ ሲምፖዚየም ብዛዕባኡ ሕጂ ብሰለስተ ነብሳ መቒላ። እሞ፣ ነዘን እተን ሰለስተ ሽማግለታት፣ ኣብ ዝተናውሐ ክትዕ ተሸኺለን፣ ኣብ መጨረሻ ግን፣ እንታይ ተገይሩ? እታ ናይ ትሕዝቶ ሲምፖዚየም ሽማግለ ሓጽያ ኣቕሪባ። ሓጽያ እገለን እገለን ኪኖት ስፒከርስ ኣብቲ ዋዕላ ዝዛረቡ ሰባት ኢላ ሓጽያ። ካብቶም ዝሓጸየቶም ከዓኒ ዝለዓለ ድምጺ ዘምጸአ ኣምባሳደር ዓንደብርሃን ወልደገርጊስ ኢላ ናበይ ኣቕሪባቶ? ናብታ ኣዳላዊት ሽማግለ። እታ ኣዳላዊት ሽማግለ ብ15 ሰባት ዝቖመት ሽማግለ። ሕጂ ንሳ ነቲ ዝቐረበላ ለበዋ ኣብ ጸብጻብ ኣእትያ ትውስን ማለት እዩ። እሞ ብኡ መሰረት ከኣ እታ ናይ ትሕዝቶ ሲምፖዚየም ሽማግለ ዘቕረበቶ ኣምባሳደር ዓንደብርሃን ወልደገርግስ ብኣዳላዊት ሽማግለ በቶም 15 ከኣ ጸዲቑ፣ ብቮት ጸዲቑ። ብናይ ፓርላማዊ ፕሮሰስ፣ ብዲሞክራሲያዊ መስርሕ ብቮት ጸዲቑ። ምስ ጸደቐ፣ ሓሙስ 16 ጉንበት 2019 እቲ ውሳኔ ተወሲኑ። ንጽባሒቱ ዓርቢ 17 ሰንበት ይነገሮም ቀልጢፎም ቲኬቶም ኣቑሪጾም መታን ክመጽእ ተባሂሉ ተነጊርዎም። ሕጂ ንክልተ ሰባት ማለት እዩ፣ ንዓንደብርሃን ወልደገርግስን ንዶክተር ሳልሕን ተነጊርዎም ንሶም ኣብቲ ሲምፖዚየም ከቕርቡ ምዃኖም መደረ፣ መኽፈቲ መደረ እዩ፣ ብዙሕ ነገር ኣይኮነን። እሞ ሽዑን ንሽዑን ዓርቢ ምሸት እቲ ኣኼባ፣ እታ ኣዳላዊት ሽማግለ ህጹጽ ኣኼባ ትጽውዕ። ህጹጽ ኣኼባ ጸዊዓ ኣብ ዝተናውሐ ኣኼባ ትኣቱ። ክርክር፣ ክትዕ፣ ዘይምስምማዕ። ኣብ መጨረሻ ክሰማምዑ ስለ ዘይከኣሉ ንጽባሕ ንቕጽሎ ኢሎም ፋሕ ይብሉ። ንጽባሒቱ ንግሆ ኣንጊሁ ሓደ ሰሎሙን ዝተባህለ ካብታ ሽማግለ ኣቦ ወንበራ ይመስለኒ፣ I don't know፣ ኣቦ ወንበራ ድዩ እንታይ እዩ፣ ደዊሉ ንዓንደብርሃን ወልደገርግስ፣ ንኣምባሳደር ዓንደብርሃን ወልደገርግስ ካንስል ጌርና ኢና፣ ኣይትመጹን ኢኹም ኢሉ ንክልቲኦም ይነግሮም ማለት እዩ። ብኢደ ወነኑ ማለት እዩ፣ ዝተባህሉ። ዳሕራይ ሰዓት 2 ምስ ነገሮም፣ ሰዓት 2 ድሕሪ ቀትሪ ኣኼባ እንደገና ጸዊዑ ብዛዕባ እዚ ጉዳይ እዚ ይዛረቦም። ኣብቲ ኣኼባ እቲ ኣይመጹን ኩሎም። እንዲዮም ፍርቆም እንዲዮም ገለመለ፣ ብዙሓት ዝልለ ቁጽሪ ኣይመጹን። ኣብቲ ኩሎም ዘይመጹሉ ከኣኒ ድምጺ ንግበር ይብሎም። ነቲ ድሮ ዝፈነዎ፣ ነቲ ድሮ ዝወሰኖ ተኣሽምታት ከምኡ ይብሎም። ሕጂ እዚ ተመልከት፣ እቲ ውሳኔ ብድሕሪት ይኸይድ ኣሎ ማለት እዩ። እቲ ውሳኔ ዘይሕጋዊ ይኸውን ኣሎ ማለት እዩ። ኣብ ክሊ እዚ እዋን እዚ እቲ ክልተ ነገር ክጠቕሰልኩም እደሊ። ሓደ፣ ዶክተር ዮናስ መሓሪ ዝተባህለ ምስጢር፣ ምስጢር ዶ ክብሎ፣ ኮንፊደንሻል ናብ ህዝቢ ዘርጊሕካ ተባሂሉ ንክልተ ቅነ ካብ መሪሕነት ይስጎግ። ብሓደ ተስፋሂወት ዝተባህለ ካብ ሂስተን ይትካእ። ንክልተ ቅነ ይስጎግ። ድሕሪኡ ይምለስ ማለት እዩ ናብ መሪሕነት። ሕጂ ስለምንታይ እቲ ውሳኔኣ ፋሕፋሕ ኢሉ ወይ ከዓ ሪቨርስ ገይራቶ ወይ ከዓ ቀይራቶ? እሳ እያ እታ ቀንዲ ሽግር፣ ካብተን ቀንዲ ሽግራት። ኣብ ትሕቲ እዚ እዋን እዚ ሓደ ክብሮም ሳንቲም ዝፍለጥ፣ ኤሪ ሜድያ ዝተባህለ ናይ ፈነዋ ሜካኒዝም። ግርማይ ሳንቲም ዝበልካዮ ድዩ? ሶሪ፣ ወይስ ካሊእ ክብሮም? ክብሮም ሳንቲም ዝተባህለ ኣብ ውሽጢ እዚ ዕግርግር እዚ ሓደ ፈነወ ናብ ህዝቢ ይዝርግሕ። እቲ ፈነውኡ እንታይ ይብል? ገለገለ ካብቲ ዝብሎ ክጠቅስ እየ፣ ንመምዘኒ ዝጠቕመና። ሓደ ኣብ ሓደጋ ኣለና ይብል። ካብቲ ንሱ ድፍኑ። ክልተ መጠንቀቕታ ክህብ እየ ተበጊሰ ይብል። ሳልሳይ፣ እታ ሽማግለ፣ ኣዳላዊት ሽማግለ ማለት እዩ፣ ካብ መስመር ቃልሲ ወፂኣ ኣብ ዕብዳን ኣላ ይብል። ካልእ ከ፣ ንሓርበኛ ሰንጋል ከመይ ይህረም ይብል። ካልእ ከ፣ ሓው ሰንጋል ክዛረብ ነይርዎ ይብል። ካልእ ከ፣ ንበዓል ዓንደ ብርሃን፣ ንበዓል ወዲ በዓታይ፣ ንበዓል ሃይለ መንቆርዮስ፣ ነዚኦም ኩሎም፣ እዚኦም ናይ ሕብእቲ ሰልፊ፣ ናይ ቀንጻሊት ሰልፊ ዝነበሩ እዮም ኢሉ ይኹንን፣ ካልእ ከ፣ ንሲኒት ክሃርሙ ተቐሪቦም ይብል። ሕጂ እዚ ኩሉ ሰማዒ ከስተባህለሉ ዘለዎ፣ ብዙሕ ግዜ ሲኒትናን ስኒትን ይተሓዋወሰና እዩ። ስኒትና ሓንቲ ዌብሳይት እያ። ብክቡር ሓው ዮሃንስ፣ ዮሃንስ መንሽ መሓሪ? ዮሃንስ ጸጋይ ትካየድ እያ። ምስ ስኒትና ከይትተሓዋውስዎ። ስኒት ብሰንጋል ትምራሕ ውድብ ድያ? ሲቪካዊት ኦርጋኒዜሽን ድያ? እዚ ድያ? እዚ ክንብል ሕጂ ንኽእል ኢና። ብስኒት። ሕጂ ግን ኣብቲ ኣዋጁ፣ ኣብቲ ንምሉእ ህዝቢ ኤርትራ ዘቃልሖ እቲ ክብሮም ሳንቲም ንስኒት ክትሃርሙ መደብ ኣለኩም። ሓው ሰንጋል ክዛረብ ነይርዎ። ካልእ ዞባዊ ሕቶ የልዕል፣ ናይ መንካዕ ሕቶ የልዕል፣ ብዙሕ ነውርታት ይዝረብ። እሞ እዚ ጉጅለ እዚ፣ እዚ ጉጅለ ስኒት እዩ ነታ ኣዳላዊት ሽማግለ ጠውዩ ብኢዳ ርእይቶኣ ከም ትቕይር ዝገብራ ዘሎስ ዋላ እንታይ እዩ? እዚ እቲ ሚዛን ዘድልዮ። እቲ ቀንዲ ግን እቲ ሕጋዊ ሚዛን ክብሎ ደልየ ዘለኹ ኣየና እዩ? ሚዛን ከነስፍረሉ፣ እታ ኣዳላዊት ሽማግለ፣ ክልተ ጽፍሕታት ናይታ ኣዳላዊት ሽማግለ፣ እታ ናይ ትሕዝቶ ሲምፖዚየም ሽማግለን እታ ልዕሊ ኩሉ ስርርዕ ዘላ ወሳኒት ሽማግለ 15 ዝኣባላታን፣ ኣብ ሲምፖዚየም መጺኦም ዝዛረቡ እገለን እገለን ኢላ ብቮት በጺሓቶ። እዚ ውጽኢት ናይቲ መስርሕ፣ ነቲ ውጽኢት ናይቲ መስርሕ ብቐጥታ ተጋጭዮሞ። እዚ ናይ ስኒት ጉጅለ ዲና ክንብሎ፣ ናይ ክብሮም ሽማግለ ዲና፣ ናይ ክብሮም ኮሚቲ፣ ናይ ክብሮም ሳንቲም ዲና ክንብሎ፣ እዚ ብሓባር ንዘሎ ግን እቲ ሓቅታት ቀንዲ ከቕርቦ ደልየ ኣለኹ ንሱ። ሕጂ ነቲ መስርሕ፣ ነቲ ዲሞክራሲያዊ መስርሕ ብቐጥታ ተጋጭዮሞ። ተጋጭዮሞ ኸዓ ቀልጢፉ ብሰሎሙን ዝተባህለ ሰብ ከዓኒ ነቲ ኣርእስቲ ወቲኮል ነቲ ውሳኔታታ ቀይራቶ። ንሓደ ብዲሞክራሲያዊ መስርሕ ዝተበጽሐ ውሳኔ ሃሪሞሞ፣ እታ መሪሕነት ከዓ ኮላፕስ ገይራ። እንታይ እቲ ምኽንያቶም ከምኡ እንደግበሮ ክሕተቱ ከለዉ፣ ኣብ ሬድዮ ኤረና ዕለት 15 ክትሰምዕዎ ትኽእሉ ኢኹም። እንታይ ይብሉ? ህዝባዊ ናዕቢ ስለ ዝፈጠረት ውሳኔና። ድሓንቲ እቶ ወይዘሮ ሓረጉ እታ ኢንተርቪው ትገብሮ ነበረት ናይ ሬድዮ ኤረና፣ ነቲ ጉዳይ ኦብጀክቲቭሊ ክትመዝኖ ትፍትን፣ ብዛዕባ ዓንደ ብርሃን ኣይኮነን። ርእይቶኹም ዝቐየረኩምሲ እንታይ እዩ ትብሎ። ንሓደ ሽግር ክትፈትሑሲ ካልእ ሽግር ፈጢርኩም ትብሎ። ንሶም ግን ነዚ ጉዳይ እዚ ዝተረድእዎ ኮይኑ ኣይተሰማዓንን ብወገነይ። መጀመርያ ኣብ ምንታይ የተኩሩ? ኣብቲ ኢንተርቪው እንድሕር ኣስተባሂልኩም፣ ዕለት 15ን 16ን ብሰነ ዝተፈነወ እዩ። ብዛዕባ እቲ መስርሕ ክንዲ ዝዛረቡ እንታይ ይመስል፣ ቀዳምነት ዝሃብዎ ነታ ሽማግለ ንዓ ምክልኻል፣ ነንሕድሕዶም ተፈራሪሖም ድዮም፣ ሓድነቶም ክሕልዉ ድዮም፣ ቁሩብ ቁሩብ ተጋጊና ይብሉ፣ እንታይ እቲ ጌጋ ኣይገልጽዎን። ካልእ ከ ናብ ምሽፍፋን ገጾም ይኸዱ። ሕጂ ኣብ ምንታይ ኣማእኪሎሞ እቲ ጉዳይ ማለት እዩ? ኣብ ኩነታቶም ናቶም ናይታ ሽማግለ ሓድነት ንበሎ ገለ ንበሎ ነቲ ዝዓበየ ጌጋ፣ እቲ ጌጋ ሲ ጌጋ እኮ ብዙሕ እዩ። ንቡር ጌጋ ኣሎ፣ ናይ ምኽኣልን ዘይምኽኣልን ጌጋ ኣሎ። እዚ ግን ቀታሊ ጌጋ እዩ። ቀታሊ ጌጋ እንታይ ማለት እዩ? እቲ ህዝባዊ ናዕቢ ዘተሰኦም ቫልዩስ፣ እቲ ሓፈሻዊ ዲሞክራሲያዊ መስርሕ ይህረም ኣሎ። ተሃሪማ ሓንቲ ጉጅለ ትጨውየላ። ስለዚ ኢና ኸዓ ፈተነ ምጭዋይ ህዝባዊ ናዕቢ ንብሎ ዘለና። ኣብዚኣ ንሚዛን ክጠቕመና መታን፣ ነቲ ፖለቲካዊ ሚዛን ስኒ እቲ ህዝባዊ ናዕቢ ንብሎ፣ ኣብ ሙሉእ ዓለም ዝተቓልሐ ቆላሕታ ናይ ሜድያ ዝማረኸ እዩ። እንታይ ማለት እዩ ቆላሕታ ናይ ኣህጉራዊ ሜድያ? CNN ብዛዕባኡ ተዛሪቡ፣ ኣልጀዚራ ብዛዕባኡ ተዛሪቡ፣ ዶቸ ቬለ ብዛዕባኡ ተዛሪቡ። መን ከ ዘይተዛረበ? ሕጂ ከም ስርዓት ኣህጉራዊ ቆላሕታ ዝረኸበ ህዝባዊ ናዕብታት እዩ ተፈጢሩ ነይሩ። እሞ ምጽእ ኢሎም መዐቀኒ ክንገብረሉ ነቲ ሚዛንና፣ ንጉዳይ ሓድነትና፣ ሓድነት፣ ሓድነት፣ ሓድነት ንብል። የድልየና እዩ ሓድነት፣ ሃገራዊ ሓድነት፣ መታን እቲ ናዕቢ ክዕወት። ነዚ ሃገራዊ ሓድነት ብቐጥታ ተጋጭዮም። ፍትሒ፣ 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 ፍትሒ ንብል። ንፍትሒ፣ ፍትሒ ፕሮሰስ ማለት እንዲ። ሕጂ ስለምንታይ ብምርጫና ንስኹም ክትመፁ ኢሎም መሊሶም ከዓ፣ ወዲ ኮል ሃሪሞሞ ነዚ ጉዳይ እዚ። ሕጂ እቲ ክስታት ዝቐርብ ዘሎ ብሓደ ጉጅለ ከም ሕጋዊ ኮይኑ ናቶም ቤት ፍርዲ ገይሮም ናቶም ውሳኔ ወሲኖም እዛ ሽማግለ እዚኣ ኣዳላዊት ሽማግለ በዚ ናይዚ ስኒት ጉጅለ ኣካይዳታት ንክትከይድ ይድርኽዋ፣ ይጨውይዋ፣ ይመርሕዋ ኣለዉ ማለት እዩ ብግብሪ። ስለዚ ንዓና ዘገድሰና ኣብቲ ህዝባዊ ናዕቢ ዘለና ሰባት እንታይ ቅሉዕነት ንብል ሓደ ካብቲ ቃልሲ መንግስቲ ኤርትራ ወይ ህግደፍ ቅሉዕነት የብሉን ኣካያይድኡ። ህግደፍ ንሓድነትና ሃርም፣ ህግደፍ ፍትሓዊ ኣይኮነን፣ ህግደፍ ሕጋዊ ኣይኮነን፣ ህግደፍ ተሓታቲ ኣይኮነን። ሕጂ እቲ ህዝባዊ ናዕቢ ሲ፣ እቲ ቃልሲ ናይ ህዝቢ ኤርትራ ሲ ናቱ ቫልዩስ ኣለዎ። መታንቲ ሚዛንና ዝያዳ ናብ ወድዓውነት ገጹ ክኸይድ፣ እተን ኩለን ቫልዩስ፣ ዕዘታት ንብሎ፣ ክብርታት ይበሃል፣ መትከላት ይበሃል፣ ዕላማታት ይበሃል፣ እዚ ዋዕላ ዋሽንግተን እተን ዝጸልዎኦን ዝቃለስኦን ጉጅለታትን ብግብሪ ነቲ ዕላማታት ናይቲ ናዕቢ፣ ነቲ ዕዘታት ናይቲ ናዕቢ፣ ነቲ ክብርታት ናይቲ ናዕቢ፣ ንሓፈሻዊ መሰረታዊ ዲሞክራሲያዊ ፕሮሰስ ሃሪሞሞ። ሕጂ እንታይ ኣተኣታትዮም ክንብል፣ ብሓንቲ ቃል ኔጌቲቭ ኤነርጂ ተኣታትዮም ኣብቲ ቃልሲ። ሕጂ ኣብቲ ቃልሲ፣ ማይ ዝሑል፣ ነቲ ቃልቃል ዝብል ዝነበረ ናይ ህዝቢ ናዕቢ፣ ነቲ ዝባራዕ ዝነበረ፣ ዝረስን ነበረ፣ ማይ ዝሑል ክዕዮምሉ። እሞ ሕጂ፣ እንታይ እዩ እቲ ጉዳይ? ፖለቲካሊ፣ ነቲ ህዝባዊ ቃልሲ ንድሕሪት ንክመልስዎ ናይ ኣይደንቲቲ ፖለቲክስ ኣተኣታትዮምሉ። ሕጂ እንታይ ይመስል? ሓደ ዝተወደበ ሓይሊ ተጸፍዩ ኣብቲ ህዝባዊ ምንቅስቃስ፣ ኣብቲ ህዝባዊ ናዕቢ ተጸፍዩ ከዓ ነቲ ህዝባዊ ናዕቢ ዲክቴት ይገብሮ ኣሎ። ሕጂ ብድድ ከይበልና ነቲ ተመክሮ ናይ ግብፂ፣ ተመክሮ ናይ ቱኒዝያ፣ ተመክሮ ናይ ሊብያ፣ ተመክሮ ናይ ሶማልያ ናብዚ ገጹ ዝደፍእ ኣሉታዊ ንፋስ፣ ኔጌቲቭ ኤነርጂ ዝርግሑልና ኣለዉ። እሞ እዚ ተደይ ተቃሊዑ ንቅድሚት ክንከይድ ኣዝዩ ኣጸጋሚ እዩ። ተመልከት ናይ ናይ ግብፂ ናዕቢ፣ ናይ ህዝቢ ግብፂ ናዕቢ፣ እቲ ኣዝዩ ዝተወደበ ውሽጡ ዝነበረ ኣኽዋኒን ነይሩ፣ ሙስሊም ብራዘርሁድ። ንዑ እሱ ጨውይዎ። መጨረሻ ወታደራዊ ሓይሊ ከዓኒ ኣድቫንቴጅ ወሲዱ። ተመልከት ናይ ቱኒዝያ ኣኽዋን መፂኦም፣ እሱ ዝያዳ ዝተወደበ ስለ ዝኾነ፣ ስለ ዝቐንዐ ኣይኮነን። ሕጂ እቲ ጉዳይ እንታይ ይኸውን? ኖ፣ ነዞም ሰባት እዚኦም ተጋንንዎም ኣለኹም፣ ክንሰግሮም ንኽእል ኢና፣ ብዙሕ ክገብሩ ይክእሉን እዮም፣ ከምዚ ክገብሩ ይክእሉን እዮም። ኖ፣ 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 ኖ። ከምዚ ዝብል ሚዛን የብልናን። ምኽንያቱ ከመይ ንጥንቀቕ ከይድገም፣ ከመይ ንጥንቀቕ ከይቅጽል እዚ ስርዒት እዚ ብስም ስኒት ዝፍለጥ እሞ ነቲ ናህሪ ናይ ምንቅስቃስ ሃሪምዎ፣ ንሓድነትና ሃሪምዎ፣ ኣብ ዕግሽግሽ የእትዩ ነቲ ቃልሲ። ከመይ መምሃሪ ንጥቀመሉ፣ ከመይ ኳራንቲን ንገብሮ፣ እሱ እዩ እቲ ቀንዲ ሽግር። ካብዚ እንታይ ክንመሃር ንኽእል? እንታይ ይገበር? ሕጂ ኣብዚ ኩነታት እዚ ናይ ኣይደንቲቲ ፖለቲክስ፣ ጉጅላዊ ፖለቲካ የልዕሉ ስለ ዘለዉ፣ እዚ ናይ ዓቕምን ዘይዓቕምን ማዕረ ክንደዮም ብቕዓቶም ዘይምቕዓቶም፣ እዚ ኣይኮነን እቲ ሕቶ። እቲ ሕቶ እንታይ እዩ? ሓደ ሽፍታ፣ ናይ ሽፍታ ጉጅለ እኮ ንኸመይ ዝኣመሰለት ዓዲ ቴሮራይዝ ክገብራ ይኽእል እዩ። እቶም ሸፋቱ ብቑዓት ስለ ዝኾኑ ኣይኮነን። እቲ ዓዲ ብዙሕ ለባም ኣለዎ፣ ብዙሕ ገለ፣ ግን ንሶም ዝያዳ ዝተወደቡ ስለ ዝኾኑ፣ ንሶም ዘይሓላፍነት ስለ ዝንቀሳቐሱ፣ ንሶም ካብ ናይ ህዝቢ ሓልዮት ወፃኢ ስለ ዝኸዱ። ሕጂ እዚ ጉጅለ እዚ እንታዋይ እዩ? እዚ ጉጅለ እዚ ከመይ ንቐልዖ? እታ መሪሕነት ከታ ኮይና፣ እታ ኣዳላዊ ሽማግለ ከ ቀልጢፋ ኢዳ ሂባ። ዋላ እቲ ኢንተርቪው እንድሕር ኣስተባልኩ፣ ንእሽተይ ሽግር ህዝባዊ፣ ህዝቢ ስለ ተነዓዓበ ይብሉ። ሓሶት እዩ። ኣየናይ ህዝቢ? ዘይሰምዐ እኳ እቲ ውሳኔታት ክቀያይሩ ከለዉ፣ ኣየናይ ህዝቢ? ህዝቢ ዳላስ ድዩ ተነዓዒቡ? ህዝቢ ሂስተን ድዩ ተነዓዒቡ? ህዝቢ ዋሽንግተን ድዩ ተነዓዒቡ? እቲ ህዝቢ እኳ ዘይፈልጦ እኳ። ሕጂ ቃላት፣ ዓበይቲ ቃላት ደርብዮም ይኸዱ፣ ኣስተባህሉሎም። ናይ ተስፋ ህይወት መሓሪ ዝብልን ሰሎሙን ሃብቶምን ኢንተርቪው ስምዑ። ተጋጊና። ዋ። ደግማ እየ፣ ቀታሊ ጌጋ ኣሎ፣ ንእሽተይ ጌጋ፣ ዝጽወር ጌጋ፣ ሰኣን ብቕዓት፣ ሰኣን ገለመለ ኣሎ። ሕጂ ኸ ናበይ ይኸዱ ኣለዉ? ናብ ሽፍንፍን። እዚ ኩሉ ቁልዕነት ኢልና እንዳተቃለስና፣ ህዝባዊ ቃልሲ፣ ተሓታትነት እንዳበልና፣ ፍትሒ እንዳበልና፣ ሕጂ ነተን ኩለን እቲ ህዝባዊ ናዕቢ ዘልዕለን ናይ ቃልሲ ኣምራት ብግብሪ እንዳተጋጨውወን፣ እንዳተጋጨውወን፣ እንዳተጋጨውወን ከይዶም። እሞ እዚ ንሕና ስቕ ኢልና ዲና ክንርኢ? እዚ መንሽሮ፣ እዚ ንእሽተይ ዝመስል መንሽሮ ማሊግናንት ተኾነኸ? እሞ ሕጂ ናበይ ንኸይድ? እዚ ብስም ፍትሒ፣ ብስም ስኒት ዝንቀሳቐስ ዘሎ ሓይሊ ግብሩን ዘልዕሎ ቃላትን ኣስማቱን እዚ ኩሉ እዚ ክምርመር ኣለዎ። ካብ ስሞም ጀሚርካ፣ ስሞም እንታይ ይብል? ስኒት፣ ግብሮም ከ ሕንፍሽፍሽ፣ ጭርሖኦም ከ ፍትሒ፣ ከማና ከምቲ ፍትሒ፣ ፍትሒ ንብሎ ዘለና ፍትሒ ይብሉ። ስርሖም ከ ጸረ ፍትሒ። እቲ ዕላማ ከ ብስም ሃገር እዩ። ኣዋጆም ከ ዞባውነት የልዕሉ። እውጅ ነገራት እየ ኣነ ዝዛረብ ዘለኹ ሕጂ። ሓደ ካብቲ ናይ ስኒት ዝብል ውዳቤ ወይ እንታይ እዩ ዝርዝር ኣስማት ክትቦ ከማን የሸግር እዩ። ኮንስቲቱሽን ኣጽኒዕና ይብሉ። ኩላ ጉዳይ ኤርትራ ዘዋጽእን ዘየዋጽእን መርሚርና፣ ሮድማፕ ኣለና። እወ፣ ኩሉ ንዋት ኣለና፣ ተቐሪብና ኣለና፣ ነዚ ሓይሊ እዚ ክንድርብዮ ይብሉ። ኣብ ልዕሌና እዮም ዝእውጅዎ ዘለዉ። 45 ምሁራት ኣሰሊፍና ኮንስቲቱሽን ጌርና። ሕጂ ብሕቶ ኮንስቲቱሽን፣ ተሓለቕቲ ናይ ኮንስቲቱሽን ምዃኖም ይነግሩና። ተገምጢሎም ከኣ ንሕና ኣብ ሓደጋ ኣለና፣ እዚ ሰብዚ ነቲ ብዲሞክራሲያዊ መስርሕ ዝተበጽሐ ኣብ ዋሽንግተን ይሃርምዎ። ሕጂ እቲ ዝዛረብዎ ቋንቋን ሄርናልኩም ድብሉናን እቲ ዝገብርዎን ብሰንጣቂት ይጻረር። ልክዕ ህግደፍ ሕጂ ህዝባዊ ግንባር ንዲሞክራሲያውን ፍትሕን እዩ ዝብል። ብኣንጻሩ ወያነ ዲሞክራሲ ምጽእ የብል፣ ብኣንጻሩ። ሕጂ እዚ ተግባራቶምን ኣፎምን ነንበይኑ ዝኾነ ጉጅለ ክሳዕ ክንደይ ተጸፊዩ ኣሎ ኣብቲ ህዝባዊ ምንቅስቃስ ክጽናዕ ኣለዎ። እቲ ህዝባዊ ናዕቢ፣ እቲ ህዝባዊ ምንቅስቃስ ከምዚ ዝተወደበ ጉጅለ ሒዙ ክኸይድ ኣይከኣልን። ኣብ ቅድሚ ዓይንና ንውድባት ከ ይሰግርወን። ውድባት ሰጊሮም ነቲ ህዝባዊ ናዕቢ ጨውዮም ነብሶም የንግሱ። እሞ እዚ ጉዳይ እዚ ሓደገኛ፣ ሰባቢ፣ ንእሽተይ ዝመስል ግን ሰባቢ፣ ብፍላይ ከዓ ናይ ዞባዊ ፖለቲካ፣ ናይ ኣይደንቲቲ ፖለቲካ ሕቶ ሓድነት ምስ ብዙሕነት። ንሕና ንጋባእ ክንብል ከለና እኮ ኩሉ ህዝቢ ኤርትራ ማለት እዩ። ኩሉ መንነት ህዝቢ ኤርትራ እዩ። ኩሉ ክፋል ናይ ኤርትራ እዩ። ኣብዚ ዋሽንግተን ዋዕላ ክንደይ ክፋል ናይ ህዝብና እዩ ዘሎ? ክንደይ ክፋል ህዝብና ተወኪሉ ኣሎ? መብዛሕትኡ ክፍልታት ናይ ህዝቢ ኤርትራ ኣማዕድዩ ኣሎ። እቲ ፖለቲካኦም ከ እቲ ሕቶ እሞ ዝተባህሉሉ ሰማዕቲ ብመን ይዛረብ እኮ እዩ ዝኽእሉ ፍልልይ። ንኡስ ኣርእስቲ እኮ እዩ። መን እዩ ነቲ ኣኼባ ዝኸፍታ? በዛ ንእሽተይ ኣርእስቲ እዚ ዘይበሃል ናይ ጸይቂ ፖለቲካ ይለዓል ኣሎ። ያሬድ ዘዋጥጥ ፖለቲካ ነይሩ እንተዝኸውን በዛ ንእሽተይ ኣርእስቲ። ሕጂ ህዝብና እንታይ ይገብር ኣሎ? መብዛሕትኡ ክፍልታት ህዝብና ኣማዕድዩ ይርኢ ኣሎ። እንታይ ኢሉ ሕሩይ ዝረብሕ ኣርእስቲ ደደልዕሉ ደጸሊእኩም። ሓውና ሕሩይ ኣብዚኣ ከምፀ፣ ኣብ ሓደ እዋን ገለገለ ኣኼባታት ናይ መሪሕነት፣ ናይ መራሕቲ ውድባት ገለ እንዳተገብረ ከሎ ጀሚሩ ከምዚ ዓይነት ዘረባታት፣ ከምዚ ዓይነት ፖለቲካዊ ቃላት ገለ። ሕጂ ህዝብና እኮ ብለባማቱን ብምሁራቱን ገይሩ ነብሱ ክሰርሕ እዩ። እዚ ናይ ኣናጹ ፖለቲካ እዩ ኢሉ። ብልክዕ ናይ ኣናጹ ፖለቲካ እዩ። ናይ ክብሮም ሳንቲም ዝበሃል ክትሰምዕዎ ከለኹም መብዛሕትኡ እቲ ኣብኡ ዝፍኖ ቃላት 911 እዩ ዝጽውዕ። ሕጂ እቲ ኢንተርቪው ኣበይ ኣሎ? ኣብ ሬድዮ ኣሰና ስምዕዎ። እቲ ፈነወ ናይ ጉጅለ ሰንጋል ከበይ ኣሎ? ናይ ክብሮም ሳንቲም ዝብል ፈነወ ስምዕዎ። እቲ ውሳኔታት ከ ንሕና ነታ ሽማግለ፣ ኣዳላዊት ሽማግለ ኩሉ ሓቅታት ንህዝቢ ክትነግሩ ግዱዳት ኢኹም። እዚ ህዝባዊ ናዕቢ ስለ ዝኾነ ዋንኡ ህዝቢ ኤርትራ እዩ። ዋንኡ እቲ ኩሉ ተቓላሳይ እዩ እንተበልናዮም፣ ናይ ተልመደንነት ፖለቲካ ጀሚሮም ነንሕድሕዶም ተፈራሪሖም ድዮም ገለ ኾይኖም ህዝቢ ስለ ተነዓዓበ ርእይቶና ቀይርናዮ። ኣይ ናይ ህዝቢ እዚኣ ክትምለስ ኣለዋ። እታ ቀጻሊት ምኽኒት ክብሮም ሳንቲም ዝብላ ክንነዓዓብ ኢና። ተጠንቀቑ። ኣብ ሓደጋ ወዲቕና ኣለና። መን ኢኹም ንስኹም? ታወት ኢኹም ዋናታት ናይቲ ህዝባዊ ቃልሲ ትኾኑ። ሕጂ እዚኣ ይኩን። ሕጂ እቲ ሕቶ ሓድነት ዝበልናዮ እንታይ ኮይኑ? ሕቶ ብዙሕነት ዝበልናዮ መብዛሕትኡ ህዝቢ ኤርትራ ኣማዕድዩ ይርኢ ኣሎ። መነ መን እዮም ዝጽሕፉ ዘለዉ፣ መነ መን እዮም ዝዛረቡ ዘለዉ ኢሉ ካብቲ ቃልሲ ተነጺሉ። እሞ፣ ኣብቲ ሕቶን መልስን ዝያዳ ክንጽሮ ሕጂ ንሓው ክብረ ኣብ ፍሎር ክገድፈሉ እየ። የቐኒየለይ። ግርም፣ ግርም፣ ክቡራት ተኸታተልቲ፣ ቅድሚ ሓው ክብረ ኣብ ምቕጻሉ ኣብ 8:40 ኣቢሉ፣ ናይ ተኸታተልትና ሕቶን ርእይቶን ከፍቅድ እየ። ክሳዕ ሽዑ፣ ንከታተል። ቀጽል፣ ክብረ ኣብ። Thank you ዘሩ። እዚ ናይ ዋሽንግቶን ተመክሮ ኣነ ኣቕሊለ ኣይርእዮን እየ። ኣብ ልዕሊ እቲ ዝባራዕ ዝነበረ፣ ስቲል እውን ዝባራዕ ዘሎ ናይ ህዝቢ ናዕቢ ከም ንእሽተይ በሰላ ገይረ እየ ክርእዮ ዝደሊ። ስለዚ ነዚ ነገር እዚ ስቕ ኢልና ሽለል ኢልና ክንሓልፎ ይንኽእል ኢና። ንሕና ብሕልፊ ከም ኣክቲቪስትስ ማለት ኣብዚ ብሱል ናይ ሚድያ ሸነኽ ኣብ ዘይብሉ ኩነታት ብሓቂ ኣክቲቪስትስ እዮም ነዚ ኩነታት እዚ ፈቲሾም ዘቃልዕዎ። ንሕና ከም ንጋባእ መጠን ንንሕፎ ወይ ንሓፍሮ ኣብ ልዕሊ ህዝቢ ዝግበር ዝኾነ ይኹን ገበን የለን። ስለ ዝኾነ ድማ ነዚ ነገር እዚ ልክዕ በቲ ዓቕሙ ማለት እዩ ክነጋልፆ ንፍትን ኣለና። ሕጂ ብዛዕባ እዚ ጉዳይ እዚ ሓውና ክዳነ ኣብቲ ፋክትስ ምርኩስ ብምግባር ሓደ ስፍሕ ዝበለ መግለፂ ሂቡና። ኣነ ብወገነይ ሞር ኣብቲ ፋክትስ ቁሩብ ሸፈፍ እናበልኩ ብሓፈሽኡ ኣብ ተረድኦ ናይ ህዝባዊ ናዕቢ ወይ ከም ኣምር ኣብዚ ምርኩስ ብምግባር ቁሩብ ርእይቶታተይ ክገልጽ እየ። መጀመርያ ኣነ እቲ ናይ ዋሽንግቶን ተረኽቦ ከም ምንታይ እየ ዝገልጾ? ብሕጽር ዝበለ ሸክስፒር እንታይ ይብል? "Much ado about nothing" ይብል። እንታይ ማለት እዩ? ብዙሕ ጫውጫውታ ብዛዕባ nothing፣ ሓንቲ ነገር የለን ኣብኡ። ዕግሽግሽ እዩ። ብኸምዚ እየ ዝገልጾ ኣነ። ዕግሽግሽ እዩ ዘብለኒ ምኽንያት እንታይ እዩ? መጀመርያ ምስቲ ሓፈሻዊ ስትራተጂ ህዝባዊ ናዕቢ ማለት እዩ፣ ምስኡ ዘተኣሳስሮ ዝኾነ ይኹን ታሽሙ የብሉን። ካልኣይ ናቱ ስትራተጂ እውን የብሉን። ሕጂ ክትመዞ እውን የሸግረካ እዩ። ኣብ ምንታይ ኢኻ ትመርኩስካ ክትመዝኖ? እንድሕር ስቴትድ ኦብጀክቲቭስ ሃልይዎ፣ ዋ፣ እዚ ነገር እዚ እቲ ዘሎ፣ እቲ ንሱ ኣጉልህዎ ዘሎ ዓላማታት ኣተግቢርዎ ዶ ኣየተግብሮን ኢልካ ሓደ ብሓደ ክትሪኦ ትኽእል። እዚ የብሉን። ካልኣይ ምስቲ ሓፈሻዊ ስትራተጂ ዘተኣሳስሮ ርኡይ እንታሽሙ የብሉን። ስእሊ ዕግርግር ዝበለ ከምዚ ናይ በዓል ዶክተር ኣርኣያ ደበሳይ ኣነ ቅዠት እየ ዝብሎ። ብኣምሓርኛ ቅዠት እንታይ እዩ? ሃተፍተፍ ማለት እዩ። ስእሊ ካብ ዝኾነ ይኹን ኣኼባ ወከልትኩም ምረፁ፣ ወከልትኩም ምረፁ ዝበሃል ከምኡ ገይረ እየ ዝሪኦ። ስለዚ ዕግርግር እዩ ቀንዩ ብናተይ ርእይቶ። ዕግርግር ቀንዩ፣ ዕግርግር ከዓ ከእቱ ይፍትን ኣሎ። ግን I think ብዙሕ ሰብ ዳርጋ ካብ ዝተረኽቦ እዚ ብዙሕ ተማሂርና ኢና። ገለገለ ካብቲ ፀገማት ናትና ኣብቲ ድሕሪ ሕጂ እውን ክገጥመና ዝኽእል ፀገማት እውን ተራእዩ እዩ ማለት እዩ። ስለዚ እዚ ንነፍሱ እውን ሓንቲ ኣኼባ ክመርሕ ዘይከኣለ ግሩፕሲ ሃገር ክመርሕ እየ ኢሉኻ፣ we have the know-how, we have the roadmap, we have the strategy, we have everything ready ኣለና ከዓ ኢሉ ከዓ ዝዛረብ። ስለዚ ኣነ እቲ ዝቐነየ ዓጀውጀው ብኸምኡ እየ ክገልፆ ዝደሊ። ቁሩብ ተሪር ቃላት ክጥቀም ግድነት እዩ። ስለምንታይ ከምኡ እዩ ቀንዩ። ነቲ ዝባራዕ ዝቐነየ ኣብ ካልእ ክትዕ እትይዎ ኣብ ዘየድሊ ማለት እዩ። ሕጂ ብዛዕባ ተረኽቦ ናይ ዋሽንግቶን ኣይኮነን ክንዛረብ ዝነበረና፣ ብዛዕባ እቲ ሓፈሻዊ ኣምር ናይ ህዝባዊ ናዕቢ ድሕሪ ይኣክል ከ እንታይ ዝብል ሕቶታት ክምልስ እዩ ነይርና። ስለምንታይ እዚ ናዕቢ ሳክት ኣይኮነን ተፈጢሩ። ኣኼባ ናይ ዋሽንግቶን ብዛዕባ ወላ ሓንቲ ነገር ስለ ዘይነበረ ኣብቲ ጉልህ ኣብቲ ኣኼባ እንተርኢና ብዛዕባ ሓደ ታሪክ ናይ ሓደ ኣማኑኤል ዳዋዶ ገለዶ ዝበሃል እሞ ከዓ እዚ ሰብ እዚስ ከም ሓደ ጂኒየስ ኮይኑ ከም ሓደ ጀማሪ ሰውራ ማለት እዩ። ነዚ ጉዳይ እዚ ከም ዝጀመረ ኣብ ዋሽንግቶን ከም ዝተጀመረ በዚ መልክዕ እዚ ክግለጽ ቀንዩ። እዚ ሪሊ ሂስቶሪካል ኣይኮነን። እዚ እቲ ኣኼባ ናይ ዋሽንግቶን። ሕጂ እዚ ምስቲ ህዝባዊ ናዕቢ ዝበሃል ኣምር ወላ ሓንቲ ምትሕሓዝ የብሉን። ሓደ ሰብ ክጅምሮ ይክእል ህዝባዊ ናዕቢ። ኩነታት ብሱል ስለ ዝነበረ ይቕጽል ኣሎ። እቶም ነዚ ጉዳይ እዚ ትመርሕዎ ዘለኹም ኣብ ሶሻል ሚድያ መፂኩም ናይ ታሪክ ናይ ኣማኑኤል ዳዋ ዶ ናይ ዋሽንግቶን ዶ ክተፍሽሉ ዘይምብጋስኩም ወይ ዘይምርኣይኩም ኣነ ናይ ብሓቂ ብስለት ናትኩም እዩ ዝረኣየኒ። ስለዚ የመጉሰኩም። ኣማኑኤል ዳዋ ይኹን ኣኼባ ናይ ዋሽንግቶን ግን ሓደ ንእሽተይ ብኡ መልክዕ ጥራሕ ተራእዩ ክሕለፍ ኣለዎ ማለት። ስለዚ እቲ ህዝባዊ ናዕቢ ናበይ ገጹ እዩ ዝኸይድ? ሕጂ ካብ ምንታይ ደረጃ ኣለና ኢልና ክንካታዕ ግድነት እዩ። እንታይ እቲ ህዝባዊ ናዕቢ ይኣክል ኢሉ ህዝቢ ህዝባዊ ናዕቢ ክፈጥር ኣለዎ። ንሕና ንኣብነት ብወገንና ማለት ዳርጋ 5 6 ዓመት ጌርና ነዚ ነገር እዚ ክግበር ኣለዎ እናበልና፣ ሕጂ ንሕና ጀሚርናዮ ኢልና ክንማጎት ኣይኮነን። We don't even have probably ንእሽተይ ታሽሙ የብልና ንኸውን ኣብቲ ታሽሙ። ግን ከም ስትራተጂ ናይ ቃልሲ ናህና ንሕና ንሪኦ ጉዳይ እዩ። ግን ድሕሪ ይኣክል ዝበሃል ነገር ከዓ ንምልሾ ኢና። ስለምንታይ እዚ ፓርት ናይቲ ስትራተጂ ናህና እዩ። ይኣክል ዝብል ናዕቢ ናይ ጎስጓስ ደረጃ እዩ። ናይ ህዝቢ ናይ ምጥርናፍ ደረጃ እዩ። ነዚ ስርዓት እዚ ብህዝባዊ ናዕቢ ጌርካ ናይ ምድርባይ ተበግሶ ደረጃ እዩ። ሓደ ሌቨል እዩ። ግን ህዝባዊ ናዕቢ ሓደ ሌቨል ጥራሕ ኣይኮነን። ሰለስተ ሌቨል ኣለዎ ህዝባዊ ናዕቢ ክሳብ ሕጂ ብዝተራእየ ማለት እዩ። ስለዚ ድሕሪ እዚኣ ናይ ጎስጓስ ደረጃ እንታይ እቲ ክግበር ዘለዎ እንድሕር ክንብል ኮይና ንነፍስና ሪግሩፕ ክንገብር ኣለና። ከመይ ጌርና ክንስራዕ ከም ዘለና ክንፈልጥ ኣለና። ድሕሪኡ እቲ ሕጂ እቲ ሌቨል፣ ካልኣይ ሌቨል ቁሩብ ክሊር ዝበለ ምዃኑ ክንፈልጥ ኣለና። እቲ ምትእስሳር ምስቲ ውሽጢ ዘለውን ከመይ ክኸውን ከም ምዃኑ ነዚ እውን ክንመዝን ኣለና ማለት እዩ። ድሕሪኡ እቲ ፋይናል ኣሶልት ወይ ከዓ ፋይናል ነቲ ስልጣን ኣብ ምድርብየሉ ኣብኡ ክንሰግር ኢና ማለት እዩ። ስለዚ እዚታት ኩሉ ሕጂ ኣብ ሬድዮ እዚ እቲ ሕጂ ዘለና እዚ በፂሕና ኣለና ከምዚ ኣለና ገለ ክንብል ኣይኮናን። ግን እቲ ናይ መጀመርያ ደረጃ ዳርጋ እቲ ህዝባዊ ናዕቢ ወዲእዎ ከም ዘሎ ርዳእና ኣሎ። ህዝቢ ተነዓዒቡ ኣሎ። መንእሰይ ተሲኡ ኣሎ። ክግበር ዝደሊ ኩሉ፣ ክገብር ዝደሊ ኩሉ ይብገስ ከም ዘሎ ንርኢ ኣለና ማለት እዩ። ግርም እዩ። ኣብ ጽቡቕ ደረጃ ኣለና። ጥራሕ እታ ክንጥንቀቐላ ዘለና እዞም ወከልትኻ ዶ ምረጽ፣ ገለባ ምረጽ፣ ኣኼባ ገጌርካ ከኣ ትፈልካ ዓጀውጀው ምባል፣ ነፍስኻ ነፍስኻ ምውጋዝ፣ ኣነ ጀሚረዮ፣ ንስኻ ኢኻ ጀሚርካዮ፣ ኣብዚ ዓይነት ክትዕ ዘእትዉና ካብዚኦም ክንጥንቀቕ ኣለና ማለት እዩ። እዚ ስቕ ኢልካ ጓል ነገር እዩ። እዚ ክጨውየና የብሉን። ካብቲ ፎኩስ ናትና ከውፅኣና የብሉን ማለት እዩ። ስለዚ እቲ ናህዚ ህዝባዊ ናዕቢ ሕጂ እውን ጥዑይ ኣሎ። ህዝባዊ ናዕቢ ሕጂ እውን እንተኾነ እንታሽሙ ኣይሰሓተን፣ ይቕጽል ኣሎ። ብኩሉ ሸነኻት ሓደሽቲ እንታሽሙታት እውን ንርኢ ኣለና ማለት ይቕጽል ኣሎ ማለት ይቐጽል። እሱ እንድሕር ቀጺሉ ጥራሕ ኢና ከኣ እቲ ናትና እንታሽሙ ክእስታ ክንገብር። ስለዚ ኣነ እንታይ እየ ዝብል፣ እዚ ዝቐነየ ሃተውተው ካብኡ ገለ ክንመሃር ኣለና። ሓንቲ ካብቲ ክንመሃረሉ ዝግባኣና ነገር እንታይ እዩ እንድሕር ክንብል ኮይና፣ እቲ ህዝባዊ ናዕቢ ከም ግራስሩትስ መጠን ወይ ከም ግራስሩትስ ቦቶም ኣፕ ምንቅስቃስ መጠን ኣብኡ ክተርፍ ኣለዎ። እንድሕር ላዕሊ ኸይዱ ኣብ ዕግሽግሽ ኣብ ዕግርግር ከም ዝኣቱ ንህሉ ብተግባር ቅድም ነጊርና ነርና ንሕና። ኣቱም ሰባት፣ እዚ ስቕ ኢልካ ዘሎ ሃገራዊ ዶ ዓለም ለኻዊ ዶ ገለመለ ዶ እናበልኩም ዕግሽግሽ ኣይተብሉና። እቲ ህዝባዊ ናዕቢ ግራስሩትስ ሌቨል ኮይኑ ኣብ ጥቓ ህዝቢ፣ ቃልሲ ሎካል እዩ። ኣብ ጥቓ ህዝቢ ጠጠው ይበል። እንተ ደኣ ኣድልዩ ሪጀናል እንታሽሙታት ምትእኽኻባት ግበሩ። እንተ ደኣ ኣድልዩ ዝተፈላለዩ ንሕና ፎርስ ክንገብሮ ይንኽእልና ኩሉ እቲ እንታሽሙ እቲ ኣድላይ ነገራት ግን it has to be clear። ንሱ ግራስሩትስ ሙቭመንት እዩ ክኸውን ዘሎ። ኣብ ግራስሩትስ ሌቨል ካ ጠጠው ክብል ኣለዎ ማለት። ካልኣይ እቲ ህዝባዊ ናዕቢ መተካእታ ናይቶም ውድባት ወይ ከዓ ብውድባት ዝግበር ዘሎ ዝኾነ ይኹን ቃልሲ ኣይኮነን። እቲ ህዝባዊ ናዕቢ ናይቲ ሲቪክ ሙቭመንት ብአን ዝግበር ዘሎ ምንቅስቃሳት መተካእታ ኣይኮነን። እቲ ህዝባዊ ናዕቢ ናይተን ሲቪል ራይትስ ሙቭመንት ናተን ኣይኮነን። ህዝባዊ ናዕቢ ናይቲ ሲቪክ ሙቭመንት ናቱ መተካእታ ኣይኮነን። ህዝባዊ ናዕቢ ህዝባዊ ናዕቢ እዩ። ናቱ ግደ ኣለዎ። ህዝባዊ ናዕቢ እቲ ዝዓበየ ዌፐን እዩ። ግን ብግቡእ እንተተመሪሑ ጥራይ እዩ ዌፐን ዝኸውን። እንተዘይኮነ ፎደር እዩ ዝኸውን፣ ወይ ከዓ ናይቲ ጸላኢኻ እንታይ ሽሙ መጻወቲ እዩ ዝኸውን ማለት እዩ። ስለዚ ክንጥንቀቕ ኣለና። እቲ ስትራተጂ ክፈላለዩ ኢና ክንሪኦ ኣለና። በዚ እተን ውድባት ይኹን እቲ ሲቪክ ኦርጋናይዜሽን እቲ ካልእ ይኹን ናቱ ኣምብሬላ ይኹን ወላ ገለ ክሳ ክገብር ከሎ በቲ ከዓ እቲ ህዝቢ ጎኒ ንጎኒ ማለት እዩ። ክልቲኡ ተተሓሒዙ እዩ ዝኸይድ። ህዝባዊ ናዕብን እቶም ኣክቲቪስትስ ከማና ዝኣመሰሉ ንስልጣን ኣይኮኑን እንታይ ሽሙ ዝገብሩ፣ ስልጣን እዮም ዝሰብሩ። እቲ ንስልጣን ዝወዳደር ካሊእ ሸነኽ እዩ፣ እቲ ፖለቲካዊ ውድባት እዩ። ስለዚ ህዝባዊ ናዕቢ ኮይንካ በቲ ሓደ ሸነኽ ከዓ ፖለቲካዊ ውድባት ገለመለስታ ክትገብር ኣይትኽእልን ኢኻ። ንሱ እቲ ፖለቲካዊ ውድባት ናትካ መዘና እዩ፣ ምሳኻ እዩ። ስለዚ ኣነ ሓታ ዝደሊ ሓንቲ ነገር ኣላ። እዚ ናይ ስኒት ዶ ገለ ዶ ዝብል ጉጅለ ክፍሊ መጽናዕቲ ዲና፣ ሲንክ ታንክ ዲና፣ ገለ ኢና ኢሉ ስታይ ዝገብር ዘሎ፣ ዝጭርሕ ዘሎ መንነቱ ክገልጽ ኣለዎ። መንነቱ ክገልጽ ኣለዎ። እንድሕሪ ውድብ ኮይኑ፣ ከም ውድብ ኮይኑ ምስተን ውድባት ተሰሪዑ ግቡእ ታሽሚ ይግበር። እንድሕሪ ሲቪክ ኦርጋናይዝ ከምኡ ይኹን። ግን መጺኡ ነቲ ታሽሙታት ክሕምስ የብሉን። ንሱ እንድሕሪ ስትራተጂ ጠፊእዎ ኮይኑ፣ ንሕና ክነብርሃሉ ኣለና። ቦታና እንድሕሪ መጺኡ፣ ኣይ ቦታኻን ክንብሎ ኣለና ማለት እዩ። ስለዚ እዚኣ እታ ኣገዳሲት ነጥቢ ዝብላ ኣነ ብወገነይ ብመጀመርያ ክትፍለጥ ዘለዋ። ካብኡ ሓሊፉ ንሕና እቲ ኣምር ናይ ህዝባዊ ናዕቢ ዳርጋ ነዊሕ ጌርና ክነጽንዖ፣ ክንፈልጦ ክንፍትን፣ ዝተፈላለየ ተመክሮታት ክንዕዘብ ነዊሕ ጌርና። ሕጂ እውን እንተኾነ እንታይ ዝብሉ ኣለዉ ሰባት፣ ኣብ ኤርትራ ዝኾነ ይኹን ሲቪክ ስፔስ የለን፣ ኣብ ኤርትራ ዝኾነ ይኹን ሲቪል ስፔስ የለን፣ ህዝባዊ ናዕቢ ይዕወትን እዩ፣ ኣይግበርን እዩ፣ ከመይ ጌርኩም ክተካይድዎ ትኽእሉ ዝብል ሕቶ ኣሎ። ኣብ ዓለም ኣብ ኖርዝ ኮርያን ኣብ ኤርትራን ኣብዘን ክልተ እዚኣተን ሲቪክ ታሽሙ ክግበር ኣይከኣልን እዩ ዝብሉ ኣለዉ። ወል ጌጋ እዩ እዚ ከምዚ ዓይነት ታሽሙ። ኣብ ኣኼባታት እውን ርኢና፣ ኣብ ሲምፖዚየም እውን ርኢናዮ። ጳውሎስ በዓታይ ንባዕሉ ኣብ ኤርትራ ዝኾነ ይኹን ሲቪክ ቦታ የለን፣ ባይታ የለን፣ ህዝባዊ ናዕቢ ዝበሃል ነገር ክሰርሕ ኣይክእልን ኢሉ ኣብ ሓደ ፈነወ ሕጂ ኣብ ለንደን ማለት እዩ ብዕሊ ተዛሪቡ። ስለዚ ንከምዚኣቶም ዝኣመሰለ እወ ጸንሑ ደኣ፣ ልክዕ እቲ ሲቪል ስትራይፍ ወይ ከዓ እቲ ህዝባዊ ናዕቢ ልክዕ ከምቲ ወተሃደራዊ ብረታዊ ቃልሲ ናቱ እንታሽሙ ኣለዎ፣ ናቱ ዝገዝኦ እንታሽሙ ሕግታት ኣለዎ። ክተጽንዖ ኣለካ፣ ክትፈልጦ ኣለካ። ሓደ ጀነራል ስቕ ኢሉ ይኮነ ሰራዊቱ ብረት ኣለኒ፣ ብረት ስለ ዘለዎ ስቕ ኢሉ እንታሽሙ ይገብሩ። ስትራተጂ እዩ ዘጽንዕ። ኩሉ ዘለዎ ዓቕምታቱ እዩ ዝርኢ። ዓቕሚ ናይ ጸላኢ እዩ ዝርኢ። ድሓር ኣብ ውግእ ገጥም። እዚ እውን the same እዩ። ከምኡ ዓይነት ውሕልነት እዩ ዝሓትት። ድሓር ንስኻ ገና ኣብቲ ናይ ጎሪላ ስቴጅ ከለኻ፣ ኣብቲ ታሕቲ ደረ ስቴጅ ከለኻ ስቕ ኢልካ ኣይኮንኳን ሆ ኢልካ ትኣቱ። እቲ ዘለኻዮ ሌቨል ተጽንዕ። እቲ ዘድልየካ እንታሽሙ ምጥርናፋት ትገብር። እቲ ዘድልየካ ዓይነት ስርርዕ ምስቲ እንታሽሙ፣ ምስቲ ናትካ ስትራተጂ ማለት፣ ምስቲ ሌቨል ናይ ቃልሲ ዘለካ። እዚኣቶም ስዕሎም፣ ሕጂ ሃገራዊ እንታሽሙ የድልየና፣ ሓደ ዓለም ለኻዊ እንታሽሙ የድልየና ዝበሃል ዘረባታት ምስቲ ኣምር ናይ እንታሽሙ ኣይኸይድን እዩ። እቲ ዘድልየካ ዓይነት ስርርዕ ምስቲ ሌቨል ናትካ እዩ ዝኸይድ። ኣብቲ ናይ ህዝባዊ ናዕቢ ኣበየናይ ደረጃ ኣለኻ? ኣበየናይ ሌቨል ኣለኻ? እቲ ምንቅስቃስ ናትካ ክሳዕ ክንደይ ሓያል እዩ? ካብ ብሕጂ ንኔው ከ ኣጸቢቑ ክሕይል እንታይ ኢኻ ክትገብር ዘለካ? እዚ ሕቶታት እዚ ምስ ትምልስ ጥራሕ ኢኻ ነቲ ህዝባዊ ናዕቢ ብግቡእ ክትመርሖ ትኽእል። ስለዚ እዚ ሕጂ ንሪኦ ዘለና ተረኽቦታት ኣብ በዓል ዋሽንግቶን ዶ ኣብ ገለ ዶ ገለ እዚ ኩሉ ምዕግርጋር ግሎባል መርሕነት ዘየድልየና ገለ ዶ ዝበሃል ንሕና ነዚ ደጋጊምና ቅድሚ ሕጂ እውን ንገልጾ ኣለና፣ ሕጂ እውን ክንገልጾ ኢና፣ ድሕሪ ሕጂ እውን ክንገልጾ ኢና። ምስቲ ስትራተጂ ናይ ህዝባዊ ናዕቢ ዘይካይድ እንድሕር ኮይኑ ኣይክኸይድን እዩ ክንብል ኢና። ዝኸይድ እንድሕር ኮይኑ ኸዓ ካብቲ ንሶም ዝብሎ ገለ ገለ ነገራት ዝጠቅም እንድሕር ክንጥቀመሉ ኢና ማለት እዩ። ስለዚ ብሓፈሽኡ ግን ኣጀማምርኡን ኣጨራርስኡን እዚ ናይ ኣኼባ ናይ ዋሽንግቶን ኣጀማምርኡ ግጉይ ስለ ዝነበረ እቲ መጨረሻ ናቱ እውን ግጉይ እዩ። ሕጂ እውን እንተኾነ፣ እተን ኩለን ከተማታት ማለት ወከልቲ ናተን ኣብዚ ኣኼባ ዝተሰደዳ ወከልተን ክስሕባ ኣባልነተን ድማ ካብዚ ናይ ኣኼባ ናይ ዋሽንግቶን ክስሕባ ንሓትት ንሕና ሕጂ በሊ ክስሕባ ኣለዎም ኩለን። ብዙሓት ስሒበን እየን፣ እተን ዝተረፋ ከዓ ክስሕባ ኣለወን። ኣብ ካናዳ ዘለና ካብ ብቐደሙ እውን እንተኾነ እቲ ዕግርግር ምስ ተዓዛበ ስሒበን እየን። እቶም ወከልቲ ናህና ንኣብነት ካብ ኣተዋ ኣይከዱን ኣብቲ ኣኼባ። ስለዚ፣ እተን ዝተረፋ ከተማታት ኣነ ኣብዚ ፈነወ እዚ ኩለን ወከልተን ካብዚ ምትእኽኻብ እዚ ክስሕባ ይጽውዕ ማለት እዩ። Thank you። ግርም። እወ፣ ናባኻ እየ ቅድሚ ምናልባት ናብቲ ዝቕጽል ሕቶ ምእታውና፣ ክሰፍሕ ኣለዎ እትብሎ ዝተረፈ ነጥብታት? እወ፣ እቲ ጉዳይ ስኒ ንኣብነት ሕጂ ሓው ክብረ ይብል ኣሎ፣ ከም ኣብቲ እንታይ ይገበር? ሕጂ ህግደፍ ህግደፍ እያ። ክትቅጽል እያ ህግደፍ ምዃና። ክሳዕ ነልግሳ ካብ ስልጣን። እቲ ህዝባዊ ናዕቢ ኸዓ ክቕጽል እዩ። እዚ ናይ ዋሽንግተን ጠጠው ከብሎ ኣይኮነን። ኣሉታዊ መንፈስ ዘርእሉ፣ ስግኣት ፈጢሩሉ፣ ሓድነትና ሃሪምዎ ኢና ንብል ዘለና እምበር ክቕጽል እዩ እቲ ህዝባዊ ናዕቢ። ሓደ። ክልተ፣ እቲ ዋዕላ ዋሽንግተን ኣብ ዋሽንግተን ርእሲ ከተማ ናይ ኣሜሪካ ከይዱ ብዓውታ ኣብ ቅድሚ ኩሉ ፈታውን ጸላእን ሰላማዊ ሰልፊ ምግባሩ ጽቡቕ እኳ እዩ። ዝነኣድ እዩ። መዓልቲ ናጽነት ካብ ኩሉ ከተማታት ከድና፣ ግን መዓልቲ ናጽነት ኣብ ዋሽንግተን ኣብዒልና ሰላማዊ ሰልፊ ጌርና ነናብ ዓድና እንተ ንምለስ ነርና ክንደይ ጽቡቕ ነይሩ። ክንደይ ዕዉት፣ 100%፣ 100 ካብ 100 ዕዉት ምኾነ። ሕጂ ነቶም ኣብኡ ዝኸዱ፣ ነቲ መሽጎራጉሩ፣ ነቲ ውሽጡን ውሻጡን ዘይፈልጡ፣ ከምዚ ሓንቲ ነገር ዘይተፈጸመ ገይሮም እውን ክርእይዎ ይርዳእና እዩ። እሞ ሕጂ ዋዕላ ዋሽንግተን ኣብዚ እዋን እዚ መን መን እዩ ከይተፈልጠ፣ እቲ ኣገባብ ቃልሲ ከይተነጸረ፣ ብሃውሪ ክንከይድ ዘየድሊ ኤነርጂ፣ ዘየድሊ ግዜ፣ ዘየድሊ ሕንፍሽፍሽ ነቲ ህዝባዊ ናዕቢ እዩ ዝሃስዮ እምበር ኣይጠቕሞን እዩ ዝብል ዘሎ ሓወ ክብረኣብ። ሕጂ ብሃውሪ ምኻድ ጠጠው ነብሎ። ተመክሮ እኮ ነይርና እዩ። ተመሳሳሊ ናይ ጀነቫ ዝበሃል ሰላማዊ ሰልፊ ነይሩ። ኣብቲ ናይ ጀነቫ ባይቶ ክንገብር፣ ከምዚ ክንገብር፣ ከም በቋራጭ ዝኸዱ፣ ሕጊ ይግድሶም፣ ፍትሒ ይግድሶም፣ ከምዚታት ጉጅለታት ፈጢሩ። እታ ናይ ጀነቫ ጉጅለ ሕጂ ክሳብ ሕጂ ክንደይ ወርሒ ገይራ፣ ዓመት ገይራ ድያ ገለመለ፣ መዓት ኮለል ትብላ ኣላ፣ ሸንኮለል። ሕጂ ተወሳኺ ጌጋ ንደግም ኣለና ኣብ ዋሽንግተን። ሕጂ ሓው ተስፉ ኩለን ከተማታት ኣሜሪካ ካብ መድረኽ ዋሽንግተን ይስሓባ፣ ነብሰን የጽርያ፣ ሎካሊ ኣብ ዘለዎ። ሽዑ ጉጅለ ሰንጋል ኣይትሰልኮን፣ ጉጅለ ወያነ ኣይትሰልኮን፣ ጉጅለ ህግደፍ ኣይትሰልኮን። እዚ ስቕ ኢሉ ኣሞርፈስ ዝኾነ ገጽ ደይብሉ ናይ ሰሜን ኣሜሪካ ባይቶ፣ ናይ ገለ ባይቶ፣ እቲ ቃላት ረእይዎም። ሕጂ ካናዳ ምሽ ኣብኡ የለናን፣ ናይ ሰሜን ኣሜሪካ ባይቶ ኢሎም ክሌም ይገብሩ። ሕጂ ተልመደንነት ኣሎ፣ ሰልኩይ ናይ ግናያት ውድባት ኣሎ፣ እወ፣ ሞራላዊ ሕቶ ኣሎ፣ መዓት ሽግራት እዩ ዘሎ። ኣብ ሎካል ግን ሕጂ ብለንደን ሓው ዘርኡ እቶም ኣብኡ ዘለዉ መን መን እዮም ስለ ትፈልጦም፣ መን ክመርሕ ይኽእል፣ መን ክመርሕ ኣይክእልን ስለ ተብሎም፣ ኣብኡ ኣይሃስን እዩ። ነቲ ህዝባዊ ናዕቢ ኣይሃስዮን እዩ። እሞ ይስሓባ፣ ነብሰን የጽርያ። ክልተ፣ ተዘሪኡ ዘሎ ፖለቲካዊ ሕማማት፣ ብጉጅለ ሰንጋል ድዩ፣ ብጉጅለ ገለ ድዩ፣ ክምርመር ኣለዎ። ስቕ ክብል የብሉን። እገለን እገለን እዮም ዝታረኹ ዘለዉ። እዚ እኮ ናይ ክስቶን ናይ ክስቶን እዩ። እዚ እኮ ናይ ገለ ገለ። ኖ፣ ኖ፣ ኖ። ቃልስኻ እዩ። ንኩናማ እንታይ ይምልከቶ? ንዓፈር እንታይ ይምልከቶ? ንዝኾነ ኤርትራዊ እዩ ዝምልከቶ። ኣብ ደገ ኮይኑ ክርኢ የብሉን። ኢዱ ከእቱ፣ ሆ፣ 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 ሆ። እዚ ጉዳይና እኮ እዩ ክብል ኣለዎ። ካልእ፣ ኣብ ከከተማኻ ክትቃለስ ከተለልዮን ነቲ ሽግራት ክትቃለሶን ይቐለልካ። ክትገብሮ ትኽእል ስኒ ብዘይ ክሳራ ከመይ ትገብር እዩ ትሕቶ። እዚ ወዲ ከምዝን ሰጊና ኢና፣ እዚ ግሎባውነት ዶ ገለመለ ዶ ሃጠው ቀጠው ኣይሃሉ ንብል ዘለና። ሓሙሽተ፣ ህዝባዊ ናዕቢ ከይድገስ እንደገና ከምዚ ሰልፍታት እዚ ከይኣትዎ ክንጥንቀቕ ኣለና። ኩላህና ኢና ንሕልዎ፣ ናይ ኩላህና ስለ ዝኾነ። ስቕ ምባል እቲ ዝኸፍአ ምርጫ ምዃኑ ኢና ንሕና ክንገልጽ ንፈቱ ዘለና። ኣይንንዓቆ እዚ። መንሽሮ እዩ፣ ንእሽተይ መንሽሮ እዩ፣ ብእዋኑ ክእለ ኣለዎ በሃልቲ ኢና። ካልእ፣ ርእይዎ እሞ ከመይ ገይሮም ነቲ ቃልሲ የበላሽውዎ። እቲ ርእስቲ ዝኸፍትዎ ሕቶ መንካዕ ዶ፣ ሕቶ ንሕና ዶ፣ ሕቶ ዞባ ዶ፣ ኩሎም ሰማዕትና ከስተባህልሉ ዘለዎም። ጉዳይ መንካዕ ድዩ? ጉዳይ ፋሉል ድዩ? ጉዳይ የሚን ድዩ? ጉዳይ ቆሓይን ድዩ? ጉዳይ ደንበላሽ ድዩ? ጉዳይ ኲናት ሃልሃል ድዩ? ጉዳይ ዓፋር ድዩ? እዚ ኩሉ እዚ ህዝቢ ኤርትራ ስልጣኑ ምስ ጨበጠ ባዕሉ ክምርምሮ እዩ። ሕጂ ኣብ ዘይቦትኡን ኣብ ዘይግዜኡን ግጉይ ኣርእስቲ እንዳምጻኻ ነቲ ህዝባዊ ቃልሲ ምድንጋር ዳይቨርት ምግባር ጠጠው ክብል ኣለዎ። እዚ ጉጅለ ሰንጋል ከምዛ ወዲ ተስፉ ዝበላ ኣነ ፖለቲካዊ ውድብ እየ ኢሉ ይኣውጅ። ኣየዕገርግር፣ ኣብ ውሽጥና ኣይተሓባእ፣ ይኣውጅ። ዋላ ኣነ ናይ ዞባ ውድብ እየ፣ ናይ ዝኾነ ውድብ ይኹን መሰሉ እዩ፣ ድላይ ይግበር። ብስምና ኣብ ውሽጢ እቲ ቃልስና ኣትዩ ኣየዕገርግረና ኢና ንብል ዘለና። መሰልና እዩ ከዓ እዚ። እወ፣ ነብሱ ከመይ ይሰርዕ ናቱ ጉዳይ እዩ። ሕጂ ኣብ ርእሲ ሰባትን ውልቀ ሰባትን ጉጅለታትን ክስታት ምምስራት ኣብ ውሽጢ ህዝባዊ ናዕቢ ኮንካ ካብዚ ዝኸፍእ ገበን የለን፣ ካብዚ ዝኸፍእ ጌጋ የለን። ክሲ እኮ ብዓንቀጽ እዩ ዝምስረት፣ ክሲ እኮ ብሕጊ እዩ ዝምስረት። በየናይ ሕጊ፣ በየናይ ዓንቀጽ መሰረት እየ ኣነ ሕጂ ንመምህር ዘርኡ ክኸስስ? መምህር ዘርኡ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ ኢለ ስቕ ኢለ ታሽሙ ገብረካ፣ ይቕንጽለካ። እዚ ድዩ እቲ ምኽባር ሕጊ? ምሽ ግዝኣተ ሕጊ እንድዩ እቲ ሓደ ካብቲ ቀንዲ ዕላማ ናይ ቃልስና መምህር ዘርኡ። ሳንዲ ሓቀይ? የስ። እወ፣ ሕጊ ስለ ዘየለ። እንድሕር ኣምጻእ ኣቢለ መምህር ዘርኡ እኮ እቲ ከምዚ ገበረ፣ ከምዚ ገበረ ኢለ ቀንጺለካ፣ ኣነ ነዚ ድዩ እቲ ህዝባዊ ናዕቢ? ንመጥቃዕቲ? ሕጂ በየናይ ሕጊ መሰረት፣ በየናይ ዓንቀጽ መሰረት ንመን እንታይ ትኸሶ? ሕጂ እቲ ሽግር ኣብ ከም ኤርትራ ዝኣመሰለ ድዩ፣ ኣብ ሱዳን ድዩ፣ ኣብ ኢትዮጵያ ድዩ? ንኣብነት ረእይዎ እሞ እቲ ናይ ህዝቢ ኢትዮጵያ ሕጂ ኩሎም ነናቶም ጅግና ኣለዎም። ንኣምሓራ ምነሊክ ጅግና ናቶም እዩ። ንኦሮሞ ኸ መጥፍኢኦም። ንትግራዋይ ወያነ ናቱ ጅግና እያ። ንኦሮሞ ኸ እንታይ እያ ረእይዎ? ንምንታይ ዲና ሽዳ ገይር ሰቒልና ዘለና? በስማ ሽዳ ድዩ ሓቂ ኣብ ዘሎ ምልክት? ጀጋኑ ስኢና ዲና? ግን ንሰማማዓሉ ፐርሰናሊቲ፣ ንሰማማዓሉ ገለ። ሕጂ ኮኸብኩም ተሊኩም ኣሕዋት፣ ኮኸብኩም ሓዙልና። ክሳዕ ናይ ሃገር ኮኸብ ንገብሮ። ሰንጋል ኮኸብኩም ተኾይንኩም ብመንገዲ ምጽእዎ፣ ብመንገዱ ይመረጽ። እንታይ ዝገበርና ሰባት ኢና? ሕጂ ኣብ ከም ኤርትራ ዝኣመሰለ ኩሉ ውሑዳት ናይ ሙሉእ ሃገር ከዋኽብቲ ኣለዉ። ንዖም ከዓ ንቕንጽሎም፣ ነጥፍኦም፣ ንቐትሎም። ሕጂ መን እዩ ዝህረም ዘሎ? ጠቕምታት ህዝቢ ኤርትራ። መን እዩ ዝህረም ዘሎ? እቲ ናዕቢ ናይ ህዝባዊ ናዕቢ። መን እዩ ዝህረም ዘሎ? እቲ ሃገራዊ ሓይሊ። ሃገራዊ ምትእስሳር ይህረም ኣሎ። ብንእሽተይ ጉጅለ ድዩ? ብብቑዓት ድዩ? ብዘይ ብቑዓት ድዩ? ዘይብቑዕ ጉጅለ እኮ እዩ ኩሉ ግዜ ዝጽየቕ። ሕጂ እዚኦም ናይ ሶማል ጽዋዕ ከስትዩና፣ ብጎረሮና ኣንቃዕሪሮም። እዚ ናይ ኢትዮጵያ ኣትያቶ ዘላ ዕግሽግሽ ከእትውና፣ ናይ ደቡብ ሱዳን ፖለቲካ ከእትውና፣ ናብዚ ገጾም እንዳደፍኡና ከለዉ፣ ኣማዕዲኻ ትርኢ ተሊኻ እታ ኤርትራዊ ብሃገርነት ትጻወት ኣለኻ ማለት እዩ። ሕጂ ንሕና ነጋንን የለና፣ ነብል የለና፣ ግቡእ ሚዛን ክንገብር ኢና ንፍትን ዘለና። ኣበይ ኣሎ እቲ ቁልዕነት? ሓው ሰሎሙን፣ ሰሎሙን ሃብቶም ኣብ ኢንተርቪው ዝቐረብካ፣ ሓው መን እዩ? ተስፋ ህይወት ሽሙ? ተስፋ ህይወት። ኣብ ክንዲ ክትከላኸል፣ ኣብ ክንዲ ነታ ጉጅለ ክትሸፍነላ ትፍትን፣ ከምዚ፣ ከምዚ፣ ከምዚ ተጓኒፍና። እተን ሓቅታት ህዝቢ ኤርትራ ምዘኖ ኢልካ ቀሪቦ። ሕጂ እንታይ ኮይኑ፣ ዮናስ መሓሪ ተሰጒጉ ንህዝቢ ክንገር ኣለዎ። ህዝባዊ ጉዳይ። እንታይ ደኣ ህዝባዊ ግንባር ዘይነገረትና፣ ኢሳያስ ኣይነገረናን፣ ምስ ኢትዮጵያ ዝካይዶ ዘሎ ምስጡር እዩ። ቢሻ፣ ወርቂ ቢሻ ክንደይ ኣበይ ከም ዘሎ ኣይንፈልጦን ኢና ትብል። ናካ ስራሕ ከ ንህዝቢ ወኪልካ እንድሕር ኣብ ናይ ህዝባዊ ቦታ ኣሊኻ ግዱድ ኢኻ ነቲ ሓቅታት ንህዝቢ ከተረክቦ። ሕጂ ልክዕ ከምዚ ፖለቲካዊ ውድብ ኮይኑ፣ ፖለቲካዊ ጉጅለ ኮይኑሲ፣ እቲ ባይቶ ናይ፣ እንታይ ትብሎ፣ ናይ ዋሽንግተን፣ ነብሱ ይከላኸል። ነቲ ዓቢ ጌጋ፣ ንኡስ ጌጋ፣ ንኣሽቱ ጌጋ፣ ኣብ መስከረም ኣንቢብካዮ ዶ ወተሱ፣ ንእሽተይ ጌጋ እዩ ነይሩ ሓሊፍና የለን፣ ክንዲዚኣ ትኸውን ሂቦም። ሕጂ መን ኢኹም? ንስኹም ዲኹም ዝያዳና ሓሊኹምሉ ነቲ ቃልሲ? ሕጂ ቁልዕነት እንታይ ማለት እዩ? ተሓታትነት እንታይ ማለት እዩ? ኣብ ተግባር ፍትሓውነት እንታይ ማለት እዩ? ነቲ መሰረታዊ፣ ደሓን ትእቶ ወይዘሮ ሓረጉ ግርማ ኣቕሪባቶ እያ። ጌጋ ክትፈትሐልኩምሲ ካልእ ሽግር ፈጢርኩም ኢላ። ብርግጽ እሳ እያ ከዓ እታ ዋዕላ ዋሽንግተን ወይ መሪሕነት ዋዕላ ዋሽንግተን ዲኹም ትብልዋ፣ I don't know እንታይ ክንብላ ኢና። ብርግጽ እዛ ሽግር እዚኣ ፈጢራትልና። እሞ ተወሳኺ ሽግር። ሕጂ እቲ ፈውሲ እንታይ ኮይኑ? ዝያዳ ነቲ ሰብ ዝቐትሎ ተኮይኑ እቲ ፈውሲ ኣይኮነን። እሞ ዓቢ ፖለቲካዊ መትኒ ተሃሪሙ ኣብ ዋሽንግተን። እሱ ከዓ እንታይ እዩ? ተሃገርነትና እዩ። ኣብ ክንዲ ህዝባዊ ናዕቢ ብሃገርነት ሃገራዊ መንፈስ ገለ ዝኸድ ከቢድ ኔጌቲቭ ኤነርጂ ኣተኣታትዮም። ፖለቲካዊ ውቅዓቶም ኣየገድሰናን እዩ፣ ንዖም እዩ ዝምልከቶም። ሕጂ ንሶም እኮ ወርቂ እኮ፣ መምህር ዘሩ፣ ንወርቂ ጭቃ ለጢፍካዮ እኮ ወርቂ ምዃኑ ይተርፎን እዩ። ንባሊቃ ከዓ ብጫ ነገር ስለ ዝገበርካሉ ወርቂ ክኸውን ኣይክእልን። ጻዕዳ ዳጉሻ እኮ ሓደ ሓደ ግዜ ይጽዕዱ እዩ ንጣፍ ክመስል። ግን ጻዕዳ ጣፍ፣ ጻዕዳ ጣፍ እዩ፣ ዳጉሻ ከዓ ዳጉሻ እዩ። ሕጂ ንኩሎም እዞም ተጋደልቲ ናይ ህዝባዊ ግንባር ትብሎም፣ እቶም ንህዝባዊ ግንባር፣ ህዝባዊ ግንባር ዝገበርዎ በዓል ኣድሓኖም ኣይተርፍ፣ በዓል መንቀርዮስ ኣይተርፍ፣ በዓል ገለመለ ሃሪምካስ፣ ነብስኻ ከተለዓልሲ እንታይ ዓይነት ሸውሃት እዩ እዚ? ሕጨጫ እዩ ኣብ ርእሲ ህዝቢ ኤርትራ። ሕጂ ንሕና ዋላ ኣብቲ ናይ ዋሽንግተን ኣብቲ ኢንተርቪው ዝቐረበ ዝተባህሉሉ ብበዓል ሰሎሙን ዶ ብበዓል ገለመለ ዶ ተጋድሎ ሓርነት ኤርትራ ኔበልዎም ኢሉ። ሉክ፣ ስለምንታይ እዚ ይፍንወልና? እዚ ዝተባህሎ እቲ ሓቂ ግዳይ ዶ ይፍንወልና ካብዝታት? መንእሰያት ጥራሕ እተው ኣረግቶት ኔበልዎም። ዋ፣ ንሕና እኮ መንእሰይ ይእቶ ይሳተፍ ኢና ድበልና እምበሪ ብዋጋ ምንጻል ናይቲ ምኩር ተጋዳላይ ኣይኮነን። እንታይ ገበረ እቲ ሓቂ ኸ? እንታይ ድዩ ጥፊእና ዘሎ? እንዳረኣኻ ሓቂ ደይ ምዝራብ እዩ። ሕጂ ምናልባት ሰሎሙን ለሚድዎ ኸውን ኣብ ናይ ህግደፍ ኣብ ናይ ገለ ስርዕ ስለ ዝነበረ ሓቂ እንዳረኣኻ ምጥሓስ ለሚድዎ ኸውን። ንዓና እዚ ኣይለመድናየን። ብከምዚኦም ሰባት ክንምራሕ ቁርባት ኣይኮንናን። ሶሪ። ሕጂ ብዋጋ ምንታይ እዩ ትሕቶ ዘሎ? ብዋጋ ህዝባዊ ናዕቢ ዝፃወቱ ኣለዉ። ገሊኡ ብፍላጥ እዩ፣ ገሊኡ ብዘይፍላጥ እዩ። ዘይምኽኣል ኣሎ፣ ናይ ሕልና ሞራላዊ ሽግር ኣሎ። ኩሉ ተሓዋዊሱ ከዓ ቶክሲክ። ሕጂ እንታይ ኢሉ ዓንተ በይ ሓው ክብሪ ኣብ? ሄይ፣ ካናዳ ተማሃሪ ካብ ዋሽንግተን። ሕጂ ንሕና እቲ ህዝባዊ ናዕቢ ሎካል ንሓዞ። ካልእ ከዓ ተባሂሉ እዩ ቅድሚ ሕጂ። ናይ ምውህሃድ ሽማግለ፣ የስ። ናይ መጽናዕቲ ሽማግለ፣ የስ። ኣድሆክ ኮሚቲስ፣ የስ። ንፍሉይ ታስክ እንታይ ንገብር፣ የስ። ኩሉ የስ። ሕጂ ንሕና ነቲ ምትእስሳር ናይ ከተማታት ኣይኮንና ንጸልኦ ዘለና። ዛቱ ስምና ንጋባእ እዩ። ግን ክንጋባእ ከለና ኸ ዳይቨርሲቲ እንዳሓለና። እንታይ ክብል እዩ ሓደ ደን ዓሚራይ ነዚ ናይ ዋሽንግተን ናይ ሃገሩ ክወስዶ ድዩ? ዋላ እቲ ቃልሲ፣ ዋላ እቲ ርእስቲ። ሕጂ ኩላ ማዕድያ ትርእላ፣ እዚ ተዋስኦ ናይ ውሑዳት ሰባት ይኸውን ኣሎ ማለት እዩ። ኣደዳ ናይ ተልመደናት ክንከውን ኣይንደልን ኢና። እሞ እዚ ሕጂ ንሕና እቲ ህዝባዊ ቃልሲ ክተኣሳሰር ንደልዮ። እቲ ህዝባዊ ናዕቢ፣ ናበይ፣ ሕጂ ኸ ናበይ እንዲና ንብል ዘለና ክንምልሶ ንፍትና ኣለና። ግን ቁፅሪ ሓደ ንኣብነት እቶም፣ ሶሪ፣ ይቕሬታ፣ እቶም ጉጅለ ሰንጋል ዝሽቅጠሎም ኣጽኒዕና ቢልና ድብሉ እቶም ንጹሓት ብንጽህና ንህዝቢ ኤርትራ ቁም ነገር ዝገብሩ ዘለዉ መሲልዎም ደጽንዑ እሞ ሰንጋል ከይዱ ዝሽለመሉ ደብለሉ ደሎ ክትስሕቡ፣ ካብ ጉጅለ ሰንጋል ክትስሕቡ ብጽሑፍ ብኣዋጅ ንሓትት። እቲ መጽናዕትኹም ንህዝቢ ኤርትራ ረክብዎ። ንሕና ሕጂ መዓት ኢንተሌክቹዋል ኤፈርት ዝገበርኩምሉ ጓሓፍዎ። ሕጂ ግዜኡ ናይ ኮንስቲቱሽን ኣይኮነን ህዝቢ ኤርትራ። ሕጂ ሓንቲ ሕቶ ግን ዘይሓተትኩሞ ንዓይ ናይ ሕቶታት ሕቶ ኣላትኒ። መን ማንዴት ሂብካ? መን መሰል ሂብካ ኮንስቲቱሽን ከተጽንዕ? ስለምንታይ ደይበልኩሞ እዚኣ ንዓይ ትገርመኒ እያ። እቲ ኮነቲ ደጽናዕኩሞ ጠቃሚ ክኸውን ይኽእል እዩ። ሕጂ ዘየድሊ ክንኣቱ፣ ኣየድልን እዩ። ንስኹም ብጽሑፍ ብኣዋጅ ክትስሕቡ ናህኩም መጽናዕቲ ናህኩም ጸዓት ምርኩስ ብምግባር ነፍሱ ክዕቢ ንኸይጥቀመሉ ብስም ህዝቢ ኤርትራ ከዓኒ ንሱ መጽናዕቲ ናይ ኮንስቲቱሽን ይገብር ተገምጢሉ ከዓ ኣነ ስለ ደይተዛረብኩ ኢሉ ከዓ ብሳንቲም ዶ ብሕርካም ገይሩ ከዓኒ ኣብ ሓደጋ ኣለና ኣልጉሱ ይብል። ከምዚ ዓይነት ፀወታታት ከነፍቅድ ቁሩባት ኣይኮናን። Thank you. ጽቡቕ። I think ግዜ ምእንቲ ከይሓፅረና፣ ንተኸታተልትና ሕቶን ርእይቶን እንተልይዎም፣ ግዜ ክህብ እየ። ክብሪ ኣብ፣ ኣብ ምቕጻል ሓሳባትካ ሒዝካ ጽናሕ። ኦኬ። ሃሎ። ሃሎ፣ መርሓባ መምህር። መርሓብ ዶክተር ሰላሕ፣ ከመይ ኣለኻ? ሰምዓካ ኣለኹም መምህር። ሃሎ፣ ሃሎ፣ ሰምዓኒ ኣለኻ ሕጂ? Still very low፣ ግን፣ ኦኬ፣ ንዓይ ትሰምዓኒ ዘለኻ? እወ፣ ሰምዓካ ኣለኹ፣ ጽቡቕ። እወ፣ ናትካ ቁሩብ ሎው ኣሎ። ኤኒወይ፣ ጽቡቕ መምህር፣ ጽቡቕ ገምጋም እዮም ሂቦም። እቲ፣ ሰላም ክዳነ፣ ሰላም ክብረኣብ፣ ከመይ ቀኒኹም? ሰላም ዶክተር። መርሓባ። መጀመርታ ኣነ ሓንቲ ነገር ክብል ይደሊ። ቁሩብ ኣብቲ ናይቲ ፓርቲሲፔሽን፣ እቲ፣ እንታይ ኢኻ ትብሎ፣ እቲ፣ ፒስፉል ራሊ ከመይ ነይሩ ዝብል፣ ኣብኡ ገለ ኮመንትስ እንተትህቡና፣ ምክንያቱ ኣብቲ ሚድያ ዝወፀ ብዙሕ፣ ዓብዪ ተሳትፎ ኢና ርኢና። ኣብኣ ቁሩብ ገለ እንተ ተብርሁልና ጽቡቕ ነይሩ። ኣነ ሕቶ ኣላትኒ። እቲ ዋዕላ፣ very depressing። I hope ኣብ ዝቐልጠፈ እዋን እቲ ጌጋ፣ ክዕረ ኣለዎ በሃላ እየ። እታ ሕቶ እንታይ፣ እታ ኣዳላዊት ሽማግለ መን መሪፅዋ? ብኸመይ ኣገባብ እያ ተመሪፃ? ንሳ እንተተብርሁልና ጽቡቕ ነይሩ። ኣብታ ናይ ኮንስቲቱሽን፣ ከምቲ ክዳነ ዝበልካዮ፣ ኮንስቲቱሽን ናቱ ፕሮሰስ ኣለዎ። ከምቲ ዝበልካዮ ንሶም መጽናዕቲ ከቕርቡ፣ ዝመሰሎም እዩ፣ ክሕግዙ ክእሉ። ግን፣ ኮንስቲቱሽን፣ ናይ ህዝቢ ተሳትፎ እንድዩ ዘድልዮ። ስለዚ ከመይ ገይሮም፣ ሬዲ ዝኾነ ኮንስቲቱሽን ኣለና፣ ሮድ ማፕ ኣለና፣ ከምኡ ክብሉ እዚ ጌጋ እዩ። እታ ሳልሰይቲ ነጥቢ ድማ ኣብታ ናይ ዞባውነት፣ እንታይ ማለት እዩ? እንታይ ርኢኻ ወይ ድማ what did you discover? What did you find? ዞባውነት፣ እሳ ኣሸጋሪት እያ። ምክንያቱ ሕጂ ንሕና፣ ተሳትፎ ናይ ኩሉ ናይ ንብል ዘለና፣ ዞባውነት ኣብ ህዝባዊ ናዕቢ ክመጽእ የብሉን ማለት እዩ። ስለዚ ኣብ ኣንገለ እንተተብርሁልና ጽቡቕ ነይሩ። ተኸታተልኩም ኖ፣ ኖ፣ ኣለኹም? ስጋኻ። ኣነ፣ እተን ዶክተር ሰላሕ ዘምፀን ሕቶታት ብጣዕሚ መሰረታዊ ኣገደስቲ ነጥብታት እየን። ሕጂ ብዝያዳ እቲ ፋክትስ ምስ ኪዳነ ስለ ዘሎ ንኡ ገድፈሉ እየ። ኣነ ግን ክልተ ነገራት ቁሩብ፣ ማለተይ ሒዘ ዝፀናሕኩ፣ ከተኩረለን ዝደሊ። ኣነ ብሕልፊ፣ እቲ ሰማዒ ከም ኔጋቲቭ ታሽሙ ከይርየና እየ ከጠንቅቕ እደሊ። ንሕና ኣክቲቪስት እዋ፣ እዋ። ኔጋቲቭ ከይርየና ስለምንታይ? ኔጋቲቭ እንድሕር ኣልዩ ከም ዘለዎ ክነቕርቦ ኢና። እዚ እንድሕር ዘይጌርና ግቡእና ኣይሰራሕናን ማለት እዩ። ስለዚ ፈሊጥና ኣይኮንና ወይ ደሊና ኣይኮንና ኔጋቲቭ ንኸውን ዘለና ወይ ከዓ ገለ ከዓ ኣጃቶም ከዓ ጀሚሮም ዝበሃል ከምቲ ተራ ኣዘራርባ ናይ ናትና ማለት እዩ። ከምኡታት ክረአ ይኽእል እዩ። ስለዚ ከጠንቅቕ ንሕና ፈቲና ኣይኮንናን ኔጋቲቭ ንኸውን ዘለና። እዚ ዝተኻየደ ኣኼባ ፈጺሙ፣ ፈጺሙ ክድገም ዘይብሉ እዩ። እቶም ኣብኡ ዝተሳተፉ ብወከልቶም ከዓ ወከልቶም ክስሕቡ ኣለዎም። ድሓር እቲ ጉጅለ ውሽጡ ዘዕገርግር ዘሎ ከዓ መንነቱ ዘይተፈልጠ እዩ። ውድብ ድዩ? እንተ ክፍሊ መጽናዕቲ ድዩ? ህዝባዊ ማሕበር ድዩ? ሓደ ሲቪክ እንታይ ሽሙ ድዩ? መንነቱ ኣይገልጽን እዩ። ይሕምርጉ ኣሎ ውሽጡ ኣብቲ ህዝባዊ ናዕባ ኣትዩ ማለት። ድሓር ከዓ ነቲ ህዝባዊ ናዕባ ከዓ ከም ዋና ከም ዝጀመሮ ገይሩ ከዓ ክቀርብ ከዓ ፈቲኑ። ስለዚ፣ መንነቱ ይግለጽ፣ መሰሉ እዩ። ድላይ ክገብር ይኽእል እዩ እቲ ቃልሲ። ዝውንነ የለን። እዚ ቃልሲ እዚ ናይ ህዝቢ ኤርትራ እዩ። እዚ ከዓ ሓደ ግናዕ ናይቲ ህዝቢ ኤርትራ ስለ ዝኾነ ንሱ ገለዮ መንገዲ ክቃለስ መሰል ኣለዎ። ግን ኣብ መንጎ ኣትዩ መንነቱ ሓቢኡ የብሉን ነቲ ቃልሲ ክብል። እዚኣ ካልኣይቲ ነጥቢ ክታሽ መገብራ ደል። ሳልሳይ ነጥቢ ክጠቕሳ ዝደሊ እንታይ እያ? ኣብ ስዊድን ኣኼባ ተኻይዱ ብባይቶ ማለት እዩ። እዚ ከዓ ምትእኽኻብ ናይ እስላም ተባሂሉ ማለት እዩ። ኣብ ዓዲ እንግሊዝ ሓደ ኣገዳሲ ሰሚናር ተኻይዱ፣ እዚ ከዓ ናይ ክርስትያን ተባሂሉ። ኣብ ገለ ኣብ ብዙሕ ሸነኻታት ንሰምዖ ጸኒሕና ማለት እዩ። ኣብ ዋሽንግቶን ከዓ ብዛዕባ ሓንቲ፣ ብዛዕባ ናቲንግ እየ ዝብሎ ኣነ፣ ማች ኣዱ ብዛዕባ ናቲንግ ኣብኡ ከዓ ተኻይዱ ማለት እዩ። ሕጂ እንታይ ማለት እዩ? ንዝተገብረ ኣኼባ ኩሉ ግዜ ቅጽል ስም እናሃብናዮ ክንቅጽል ኣይኮናን። እቲ ብቑዕ ቃልሲ ዘካይድ ዘሎ ህዝብታት ወይ ከዓ እቲ ናይቲ ህዝባዊ ናዕቢ እቲ ናቱ እንታይ ሽሙ ክገብር ኣለዎ። ድሕሪ ሕጂ ይኣክል ምድንጋር እንታይ ሽሙ ዝግበር ይኣክል። ሕጂ እተን ሰለስተ ነጥብታት ዶክተር ሳላሕ ዝበለን ኪዳነ ቁሩብ ፕራክቲስ ምሳኻ ብዝያዳ ስለ ዘሎ ፕሊዝ፣ ተዘክረና ትምልሰሉ። እንታይ እንታይ እያ ሓንቲ? መጀመርያ እቲ ኣከባቢ ኣወካክላ ከመይ ነይሩ? እወ። ኦኬ? ያ። እዚኣ ሕቶ ተሳትፎ ከመይ ነይሩ? እወ፣ መን ሕቶ መሪሑ? ተሳትፎ፣ that's right። ሕቶ ተሳትፎ። ሕቶ ተሳትፎ ሲ፣ እቲ ዝርዝር መን ንመን መሪፅዎ ኣይንፈልጦን ኢና። ግን ሰለስተ ሳብ ኮሚቲስ ኣውፅኦም ኣብኡ። ፋንድሬዚንግ ኮሚቲ፣ ሞቢሊዜሽን ኮሚቲ፣ ኮንተንት ኮሚቲ ዝብልዋ ከዓ፣ ነቲ ትሕዝቶ ናይቲ ሲምፖዚየም ተዳሉ። ሕጂ መን ይመሪፅዎም እዚኦም? ካብ ከከተማታት ተመሪፆም ዝመፁ ይብሉና ኣለዉ። ሕጂ ኣብቲ ከተማታት እወ፣ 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 ቀሊል ኣይኮነን። እዚ እኮ ሕቶ ሕጋውነት የልዕል፣ ሕቶ ዳይቨርሲቲ የልዕል። ሕጂ ንስኻን ዓምርን፣ ናይ 20 ሰብ እክብ ኣቢልኩም፣ በስ ደቂ ወስበን ስሩኽ ጥራሕ ክትልእኩ ትኽእሉ ኢኹም። ኣለኻ ዶ ምሳይ ዶክተር ሳላሕ? እወ፣ እወ። እወ፣ እወ፣ እዚኦም ከይዶም ሕጂ ብደረጃ ሃገር ኣይተራእየን። Are we really ነቲ ዳይቨርሲቲ ንውክሎ ኣለና ዶ? እቲ ህዝቢ ኣሎ ዶ? እዚ ህዝቢ ኤርትራ ንብሎ መን ርእይዎ? እንታይ ግዲ፣ ኣጓያይ በቲ ዞባውነት ዝበልክዎ። ዞባውነት፣ ክትብል ከለኻ እንታይ ማለት እዩ? ነታ ክብሮም፣ መን ይመሽሙ? ክብሮም ሳንቲም ድብሎ ዝፈነዋ መደብ ርኢኻያ ዶ? ኖ፣ ኖ፣ ራኻን ኤሪ ሜድያ ዝብል ኣብኡ ፈንይዎ። ሕቶ መንካዕ የልዕል፣ ንሕና፣ ኣኮሎግዛ ይብል፣ ንሕና ገለ ይብል። ሕጂ ስቕልካ ናይ ትግርኛ ስፒከር ዘ ሴም ህዝቢ፣ ስቕልካ ሳብ ኤትኒክ፣ ሃለውለው እዩ። ኤርትራ የላን፣ ተረሲዓ እብለካ ኣሎ። እወ። ሕጂ የለን፣ የለን። ኣብቲ ዋዕላ ዋሽንግተን እንታይ ይገብሩ ኣለዉ? ኣበይ ኣላ ኤርትራ? በስ ናይ ንኣሽቱ ጉጅለታት ምትህልላኽ እዩ። ሕጂ ቋራጭ እዮም ዝኸዱ። ፕሮሰስ የለ፣ ገለ የለ። ሕጂ እቲ ዞባውነት ንዓ ነታ ሜድያ ገለ ክልእከልካ እሞ ቁልጭ ኢሉ ባዕሉ ክረኣየካ እዩ እቲ ታሽምታት። ካልኣይ፣ ሳልሰይቲ ነጥቢ እንታይ እዩ ዝብል ነይሩ? ብዛዕባ ኮንስቲቱሽን ከመይ ኢሎም ህዝቢ ዘይወከሎ ዘይተሳተፎ ኮንስቲቱሽን ኮንስቲቱሽን ባዕሉ መሊስዋ እዩ። ሓንቲ ኣገዳሲት ነጥቢ ነይራ እምበር ተልዓላ። መን መሪፅዎም? ወይ ኣዳላዊት ሽማግለ፣ መን መሪፁ? መን መሪፅዋ ነታ ኣዳላዊት ሽማግለ ኢሉ ዝመለስካያ መሲሉኒ። እወ፣ ኖ፣ ግን ከመይ መስለካ እቲ ሽግር ዘሎ ዶክተር ሳላሕ? ሕጂ ኣብ ዋሽንግተን as we speak ንዓይ ይውክለኒ፣ ንዓኻ ይውክል፣ ንመምህር ዘርኡ ይውክል፣ 88 ሰባት ዘለውዎ ሓደ ባይቶ ዶ ገለ ዝበሃል ኣሎ። 35 ሰባት ዘለውዎ ከዓኒ ማእከላይ መሪሕነት ዝበሃል ኣሎ። ሓሙሽተ ሰባት ዘለውዎ ከዓ ፈጻሚት ይበሃል። ኣለኻ ዶ ዶክተር ሳልሕ? እወ፣ ሰማዕካ ኣለኹ፣ ወክዳነ፣ ሰማዕካ ኣለኹ፣ እወ። ብሰለስተ ጽፍሕታት ሰለስተ መሪሕነት እንታይ ክገብሩ እዮም? We don't know። እንታይ እቲ ክሊር ስትራቴጂ? ክሊር ስትራቴጂ ኣለዎም ዶ የብሎምን? ዊኒንግ ስትራቴጂ ድዩ የብሎምን? ብሃውሪ እዮም ዝኸዱ። ሃውሪ ራንደምሊ ይኸዱ። መደብ የለን። መደብ እንተልዩ ከዓ እታ ጉጅለ ሰንጋል ትህቦም ኣላ ማለት እዩ። ኣነ ንስኻ እንደይ ንፈልጣ ኣባላታ ደይኮና መደብ ትህቦም ኣላ። ሕጂ እቶም ህዝቢ ናዕቢ ገይሩ ኢሎም ነቲ ናቶም ዲሞክራቲክ ፕሮሰስ ክሃርምዎ ከለዉ መን እዮም እቶም ህዝቢ መስለካ? እቶም ናይ ሰንጋል። ከመይ ጌርካ ትፈልጦም? ምክንያቱ ባዕሉ ሳንቲም ኢሉ ኣብ ሓደጋ ኣለና ተጠንቀቑ። ጉጅለ እታ ትብሎ ስኒት ይህረም ኣሎ እዩ። ሕጂ ስኒት ትበሃል ውድብ ስርርዕ እንታይ እያ እንድዒ፣ ንሳ ትህረም ኣላ ኢሉ ሃሪሙ። ሕጂ ኩይ ስኒት እንታይ ትገብር እያ? እንታይ ወይቲ እያ? ወል ገሊጽልካ ወትስ ንሕና ሮድማፕ ኣለና። ንሕና ኮንስቲቱሽን ኣለና፣ ንሕና ኩሉ ነገር ኣለና። ሕጂ ኣነ ንስኻን ስቕ ኢልና ክንሰምዖም ኣለና። ነፃነትና ካብ ከረክቡና እዮም። ገንዘብ ጥራሕ ከነዋፅእ ኣለና። ዘሕፍር እኮ እዩ፣ ዝገርም እኮ እዩ። እንታይ ኮይኑ እዩ እዚ መድረኽ ናይ ፖለቲካዊ መድረኽ ናይ ኤርትራ ስኒ ንዝኾነን ዘይኮነን ቆላሕታ ድህብ? እዚ ንባዕሉ ክምርመር ዘለዎ እዩ። ሕጂ ኣብ ዋሽንግተን as we speak ከም ዝብለካ 88 35 5 ስርርዕ ኣሎ። ሓንቲ ጆክ ክነግረካ፣ ዋ ንኩልኹም ክነግረኩም። ኣብ ሲርያ ሲ ኣራኸቡና ኢሎሞም ወያነ ቀደም ንእሽተይ ከሎ ወያነ። ሕጂ ምስ መንግስቲ ሲርያ ከራኽብዎም ከይዶም። ድሓር እንታይ ዕላማኹም ኢልዎም መንግስቲ ሲርያ። ዋ ቅድም ንቃለስ ድሓር እናሓስበሉ ኢሎሞም። ሕጂ ናይ ሲርያ ኢልዎም፣ ዋ እንታይ ዓይነት ሰባት ኢኹም ሒዝኩምለይ መፂኹም ኢሉ። ሕጂ ከዓ ዋሽንግተን እንታይ ቅድም ክቃለሱ እዮም፣ እንታይ ክቃለሱ ድሓር ክሓስብሉ እዮም ማለት እዩ። ሕጂ I don't know ከመይ ገይረ ነዚ ከቕርበ፣ it's very difficult። ሕጂ ንሕና ክቃለስ፣ ክራኸብ፣ ክዛመድ፣ ተመክሮ ክለቃቃሕ ኣሎ። ንጋባእ እንታይ ማለት እዩ እንዲ ዕላማና? ንጋባእ ምስ ሓድነት፣ ምስ ብዙሕነት። ኤግዛክትሊ እቲ ስምና ተሃሪሙ፣ እቲ ዕላማና ተሃሪሙ። እና ክንርኢ ኣይኮንና። ንምንታይ ኢልና ፖለቲካዊ ውድብ ደይገበርና? መታን ከይንሕሱ፣ መታን ከይንቕሽሽ፣ መታን ውድባዊ ጥቕምና ንላዕሊ ካይንሪኦ። ንሕና ነፃ ኣክቲቪስትስ ኢና። ኩሉ እዞም ዓዲ፣ if you cannot stay the heat, stay out of the kitchen። ኣብ ህዝባዊ መድረኽ ዝኣተኻ ውልቀ ሰብ ዲኻ፣ ጉጅለ ዲኻ፣ ክንሓተካ ኢና። እዚኣ ፍለጠልና። እወ፣ ግቡእናን መሰልናን እዩ። ክዋረድ ስኢልና ኣማዕዲና ክንሪኦ ኣይኮናን። ጽቡቅ፣ ጽቡቅ ኪዳነ። ኣብታ ናይታ ተሳትፎ ናይ ህዝቢ ኣብኣ ቁሩብ እንተተዛረብካ እውን ከመይ ነይሩ እቲ ሃዋሁ፣ እቲ መንፈስ ናይቶም ኣብ ሰላማዊ ሰልፊ ዝተሳተፉ ገለመለ ቁሩብ እንተትገልጸልና ጽቡቅ ነይሩ። ያው ሕጂ ነቶም 88 እንዲዮም ነቶም 35 ክመርሕዎ ከለዉ ኣብ ሾክ ኣትዩ እቲ ህዝቢ። እንታይ ኢሎም? እዚኦም እዮም ንኤርትራ ዝመርሑ፣ ነልኩም መሪሕነት ኣምፂናልኩም ኢሎም። ሕጂ ሄሪጎ መሪሕነት ቆይማ እያ። ንድፊ ከዓ ነድፉ ኣለዉ። እንታይ ዝበሃል እዚ ኮንስቲቱሽን ይነድፉልና ኣለዉ። ንመን? መን ሓላፍነት ሂብዎም? መን ማንደይት ሂብዎም? ሕጂ እንታይ መስለካ፣ መዓት ተልመደናት ኣብኡ ኣለዉ፣ መዓት ህርፋን ናይ ስልጣን ዘለዎም ሰባት ኣለዉ። ሕጂ ነቶም ናይ ብሓቂ ዝሰርሑ ዘለዉ መሲልዎም ዝንቀሳቐሱ ዘለዉ ሰባት ነዚኦም ክንሃርም ኣይኮናን። ናቶም ሞራል ታሽሙ ክንገብር ኣይኮናን። ክቃለሱ፣ ንህዝቢ ከነዓዕቡ፣ እዚ ንንእዶ ኢና ንሕና። ብጌጋ ካይርድኡና ዝበለ ወተሱኻ ነዚኣ እዩ። ብዙሓት ንጹሃት ሰባት ኣለዉ። ግን ንጹህ ህዝቢ፣ ህዝቢ ግብፂ እንዲ ተቓሊሱ፣ ንጹህ ህዝቢ ሊብያ እንዲ ተቓሊሱ። What happened? ወ ኣብታ ናይ ተሳትፎ ክልተ መዓልቲ እዩ ነይሩ። ኣብታ መጀመርያ እቲ ሰላማዊ ሰልፊ ዝተገብረ ብጣዕሚ ዕዉት እዩ ነይሩ። ልክዕ ከምቲ ኣብቲ ሚድያ ዝረአናዮ ክልተ ሸነኽ ናይቲ መንግስቲ ደገፍቲ ክዕብልልዎ ፈቲኖም፣ ሙዚቃ ክብ ብምባል ድዩ፣ ብምጭዳር ድዩ፣ ብምዕግርጋር ድዩ፣ እንተኾነ እቲ ህዝቢ ብጣዕሚ ብዙሕን ቆራፅን ስለ ዝነበረ እቲ ናቱ ሜሰጅ ከመሓላልፍ በቂዑ ማለት እዩ። ስለዚ በቲ ሰላማዊ ሰልፊ እቲ ኩሉ ዝተሳተፈ ህዝብን ኣነ እውን ብወገነይ ብጣዕሚ ዕጉብ እየ። ኣብኣ ተወዲኣ እንተትኸውን እታ እንታይ ሽሙ ናይ ብሓቂ እታ ናይ ዋሽንግቶን ተረኽቦ ብጣዕሚ ዕውትቲ ምኾነት። እቲ ብድሕሪኡ ዝተገብረ ልክዕ ከምቲ ጀኒቫ ማለት እዩ። እቲ ድሕሪ እቲ ሰላማዊ ዝተገብረ ኣብኡ እዩ ዘሎ እቲ ጠይቅን እቲ ፀወታን ማለት እዩ። ኣብኡ እዩ ተገይሩ እቲ ኩሉ ዕግርግር። እቲ ብኡ ተሳቲፉ ዝነበረ ህዝቢ ገሊኡ ብድልየት እዩ፣ ገሊኡ ከዓ በተን ከተማታት ማለት እዩ ናይ ኣሜሪካ ዝተወከለ እዩ። ወከልትኹም ስደዱ ተባሂሎም ዝሰደዱ ኣለዉ ብንፅህና ማለት እዩ። ቁኑዕ ነገር ይገብሩ ከም ዘለዉ ተሰሚዕዎም ኣብ ናዕቢ እዮም ዘለዉ። ሕጂ እቲ ናዕቢ ክቅፅል ኣለዎ፣ ህዝቢ ብምሉእ እቲ ብኣሜሪካ ደረጃ ክጥርነፍ ኣለዎ ዝብል ሰው ኢልካ ሲምፕሊስቲክ ዝኾነ ኣይድያ ነዚ ስለ ዝገዝኡ ወይ ነዚ ስለ ዝደለዩ ሰዲዶም ሰቦም። ንህለ ሕጂ ግን ይጣዓሱ ኣለዉ፣ ብዙሓት ይሓርቁ ኣለዉ፣ ብዙሓት ተቆጢዖም ዝገደፍዎ እውን ኣለዉ። ስለዚ ሕጂ ንሕና እንታይ ኢና ንብል ዘለና? እቶም ተሪፍኩም ዘለኹም ወይ እቶም ውልቀ ሰባት ይኹን እተን ተሪፍክን ዘለኽን ከተማታት ካብዚ ጉጅለ እዚ ኢድኩም ሰሓቡ። እዚ ናይ ጥፍኣት ጉጅለ እዩ። ወርሓና ይበቅዕን እዩ። ነቲ ህዝባዊ ናዕቢ ክመርሕ ዝበቅዕ ጉጅለ ኣይኮነን። ዓቕሚ የብሉ፣ ተረድኦ የብሉ፣ ህዝባዊ ናዕቢ ከመይ ከም ምዃኑ ፈጺሙ ኣይድያ የብሉ። እቲ ቃልሲ ኣበይ ደረጃ በጺሑ ከም ዘሎ እውን ኣይፈልጥን እዩ። ነዚ ዘብለኒ እንታይ እዩ? እቲ ዘውፅኦ ዘሎ መደባት ይኹን፣ እቲ መሪሕነት ይኹን፣ እቲ ገለ ይኹን፣ እዚታት ኩሉ ምስ ህዝባዊ ናዕቢ ዝኸይድ ዝኾነ ይኹን ኣምር ኣይኮነን። ኣብ ታሪኽ ናይ ህዝባዊ ናዕቢ ብኸምዚ ኣገባብ ኣወኻኽላ፣ ብኸምዚ ኣገባብ ናይ ኣመራርሓ፣ ብኸምዚ ኣገባብ ናይ ኣሰራርሓ ዝተዓወተ የለን። ህዝባዊ ናዕቢ ብኸምዚ ኣዊጅካ ኣይኮነን ዝኽየድ። ህዝባዊ ናዕቢ መሪሕነትካ ተመራሪጽካ፣ እነውሎ እዚኣቶም እዮም እቶም ጀጋኑና እናበልካ ኣይኮነን ዝኽየድ። ህዝባዊ ናዕቢ ብታሕቲ እዩ ዝኽየድ። ህዝባዊ ናዕቢ ኣንደርካቨር እዩ ዝኸይድ። ህዝባዊ ናዕቢ መራሕቱ ኣይሕብረካን እዩ ክሳዕ መጨረሻ። እዚ እቶም ሓንጎል ናይ ህዝባዊ ናዕቢ ድሕሪት እዮም ዝታሽሙ ዝገብሩ። እቲ ህዝቢ ኸኣ እዩ ቅድሚት ዝኸይድ። ስለዚ ልክዕ እቲ ህዝባዊ ናዕቢ ብኸመይ ኣገባብ ተዓዊቱ ካልእ ዓድታት ምርኣይ ኣገዳሲ እዩ። ኣገዳሲ እዩ። ክንርዕሞ እንድሕር ኮይና ክንዕወት ተኾይና። ብኸምዚ ንኸዶ ዘለና ግን ሕውስዋስ ናይቲ ናይ ቅድም ናይ ውድብ ኣረዳድኣናን ናይ ሕጂ ዝካየድ ዘሎ ቃልስታትን ስኢልና ኮንፊውዝድ ኮይና ዝኾነ ነገር ክነካይድ ኣይንኽእልን ኢና። ንጸላኢና ልክዕ ኢድና ከም ምሃብ ገይረ እየ ዝቆጽሮ ኣነ። ሓደገኛ ኣገባብ ኮርስ ናይ ቃልሲ እዩ። Thank you። የዕሪፋ እኮ ህግደፍ ሕጂ ክልተ ወርሒ የዕሪፋ። ዋው፣ እቲ ተባር የዕሪፋ፣ ክልተ ወርሒ የዕሪፋ። ነንሕድሕድና ሕጂ ዘይኮነ ርእስቲ የምጽኡ፣ ዘይኮነ ገለ ናይ ተልመደናት እዩ። ሕጂ እቲ ኣብ ውሽጢ ተሰሪዑ ዘሎ፣ ዋ፣ ደርጊ ተሰሪዑ ጸኒሑ ወተሃደር፣ ህዝባዊ ናዕቢ፣ ህዝባዊ ናዕቢ ኢልና ተንቀሳቒስና፣ ታንኪ ሒዞም ምሳና ነይሮም፣ ወሲዶሞ እቲ ስልጣን። ያ። እወ። እወ፣ ህዝቢ ኤርትራ እታ ዋላ እቲ ናጽነትና 30 ዓመት ዝኸፈልናሉ ማሕበር ኣንድነት ሰሪዖም መጺኦም ወሲዶሞ። ሕጂ ንሕና ንሁዝ ህዝቢ ኢና፣ ተኸፋፈልቲ ኢና። በዚ ድመጸና፣ ናይ ደገ ሓይሊ ዶ ክንገብር ዶ ክሕግዙና ዶ? ሕጂ ንሕና ወያነ ይንደሊ፣ ስዑድያ ይንደሊ፣ ኣሜሪካ ይንደሊ። ንሕና ብንሕና ተኸባቢርና ይህን ሕጂ ተሳትፎ ሓቲትካ፣ እዚ መሰረታዊ ኣነ ኣይምልሶን እየ፣ ኣይፈልጦን እየ። ትሳታትፋ ስኒ ከመይ ገይሩ ኣበየላ ኤርትራ ኣይፈልጦን እየ። እዚኦም መዓት ብስምዒት ብገለ ዝሰኸሩ ብጉጅላውነት ሕጂ ክሳዕ ክንደይ ተጸፍዩ ኣሎ እቲ ጉጅለ ስኒት ዝበሃል፣ እ? ጠጠው ኣቢሉ ነታ፣ እንታይ ክትብላ፣ ኣዳላዊት ሽማግለ ናቱ ኢንትረስት፣ ናቱ ጥቕምታት ዘዕውት ኣይንፈልጦን ኢና፣ ክጽናዕ ኣለዎ። That's why ይስሓቡ ንብል ዘለና። ሕጂ ራእይ ዘለዎ መሪሕነት ኣሎ ዶ የለን ኣብኡ? የለን ዶክተር ሳልሕ። ክሊር ስትራቴጂ ኣለዎም ዶ የብሎምን? የብሎምን። ዊኒንግ ስትራቴጂ ድዚ ኣይኮነን። ብሃውሪ ድዮም ዝኸዱ? ሃውሪ ራንደም ማለት እዩ። what do you call ሃውሪ? ካልእ እሞ ካልእ ሃበኒ። ጽቡቕ ኣለኻ። ስፖንታኒየስ ድዮም? የስ። ብሃቦ ተረከቦ ከዓ ክንብል። ስፖንታኒየስ። ፓሪስ ኮሚን ንምንታይ ድፈሽሉ? መብዛሕትኡ ህዝባዊ ሰውራታት እንታይ ድፈሽሉ? እወ። ሕጂ ሲ፣ እወ፣ ንሕና እቲ ምንቅስቃስኒ፣ ምንቅስቃስ ጽቡቕ እዩ። እቲ ምንቅስቃስ ግን ከም ዝወ ተስፉ ዝበሎ፣ ይሕ ርእይቶ እዩ ዝጥርነፍ። ብሰብ፣ ብውልቀ ሰብ ብገለ መለ ኣይኮነን። ብኣፍልጦ። ብኣፍልጦ ዘሎ፣ ተኣሽምታት እዩ። መሪሕ ርእይቶታት ብኡ እንዳበለና ሕጋዊ መንግስቲ ይሃሉ። እዚ መሪሕ ዝጥርንፈና እዩ። ንዓና ንኹላና። ፍትሓውነት ይሃሉ፣ ንዓና ዝጥርንፈና። ይኣክል፣ ንዓና ዝጥርንፈና። ሕጂ ሲ፣ እዚ ሲ፣ it's ዝበጽሖ የብሉን። ሕማቕ ምትምናይ ኣይኮነን። እንታይ ደኣ I know፣ I know። ይረኣየካ? ካብ መጀመርታ እቲ ጌጋ ክእረም ኣለዎ ኢኻ ትብል ዘለኻ። ያ፣ ክጻረ ኣለዎ። ናይ ብሕቂ ናይ ህዝቢ ምዃኑ ንኹሉ ህዝቢ ኤርትራ እንዳጠመተ፣ ናይ ኩሉ ተሳትፎ፣ ናይ ኩሉ ዕግበት፣ ኮንሰንሳስ እኮ እዩ ተሃሪሙ ዶክተር ሳልሕ። ብኮንሰንሳስ፣ እንተ ብገርሂ፣ እንተ ብቕንዕና መዐቀኒ ንግበረሉ ኢሎም ገለ ካብታ ሽማግለ። ስቕ ኢልና ተዛረብ ኣይንብሎምን ኢና ኢሎም። መዐቀኒ ንግበረሉ፣ ትሕዝቶ ናይቲ፣ እንታይ ኢኻ ትብሎ፣ ናይቲ ሲምፖዚየም እንታይ ይኾን ምስ በሉ፣ ቀስ እንዳበሉ፣ ቀስ እንዳበሉ ኣብ ሰለስተ ኣርባዕተ ሰባት በጺሖም። እቶም ሰለስተ ኣርባዕተ ሰባት ከዓኒ ብቮት ገይሮም ከዓ ወሲኖም። ሕጂ ይብሉኻ ኣለዉ፣ ሓው ሰንጋል ስለ ዘይተመርጸ፣ ወረ ናይ ምህዞታት ከዓ ይድርብዩ ምህዞ። ምኽንያቱ ጉጉይ ፖለቲካ ኩሉ ግዜ ሓሶት የድልዮ እዩ። ብዘይ ሓሶት ኣይሰርሕን እዩ። ሕጂ ስለምንታይ ደ ጭብጥታት መጀመርያ ኣምፅኤዮ? ብቮት ተዓዊቶም ከለዉ፣ ብድምፂ ብልጫ በጋባብ ብዲሞክራሲ ፕሮሰስ ተዓዊቶም ከለዉ፣ ኖ፣ ሓው ሰንጋል ደይተዛረበ። ሓው ሰንጋል ከ እንታይ ይብል? ኣነ 29 ኣምፅኤ ከለኹ፣ ካልኦት ክንድዚ ደምፅኡ ተዓዊቶም ኢሉ ከዓ ህዝቢ የለዓዕል ኣሎ። ኣብቲ ምርጫ ኣይነበረን። መርመርናዮ፣ ኣብቶም ሰለስተ ኣርባዕተ ሾርት ሊስት ኣይነበረን። ንምንታይ ደም ሰጒጎሞ? ዳሕራይ ኮንፍሊክት ኦፍ ኢንትረስት ኣለዎ ኸ። ኣኩኡ እዩ እቲ ዶክተር መን ኢኻ ትብሎሞ? ዶክተር ዮናስ መሓሪ፣ ሰንጋል ኣኩኡ እዩ። ናይ ስድራ ቤት ፖለቲካ እኮ እዩ ኣትይዎ። ኦፍ ኢንትረስት ኣሎ፣ ዘይሕጋውነት ኣሎ፣ ኮንሰንሳስ፣ ኦቨርላፒንግ ኮንሰንሳስ፣ እሳ እያ እታ ናይ ህዝቢ። ኦቨርላፒንግ ኮንሰንሳስ ኩሉ ተሰማማዓሉ፣ ሕጊ ክንብል ከለና ኩሉ ተሰማማዓሉ። ኤርትራ ኩላህና ተሰማማዕናላ፣ እቶም ኤርትራውያን ኢና። ነታ ኦቨርላፒንግ ኮንሰንሳስ ዝሃርም እንተልዩ፣ ጌጋ፣ ንእሽተይ ጌጋ ተገይሩ ይብሉኻ። ሕጂ እዚ ሃብቶም፣ ሰሎሙን ሃብቶምን መን ይመሽም ሓደ ተስፋ ህይወትን ብኣፍልጦ ድዮም፣ ብግርህና ድዮም፣ ኣየናይ ዓቢ ጌጋ፣ ኣየናይ ንእሽተይ ጌጋ፣ maybe they have no clue። ሕጂ ኣነ ኣይፈልጦምን እየ፣ ክኸሶም ከማን የሸግረኒ። ነቲ ኦቨርላፒንግ ኮንሰንሳስ፣ ሕጊ ማለት ኦቨርላፒንግ ኮንሰንሳስ፣ ተሰማሚዓ ኣውስትራልያ፣ እዚአን ካንጋሮ ኣይንቕተለን ተተሰማሚዓ፣ ንዓ ዝጠሓሰ፣ that's why ኮ ክራይም ድህሉ፣ that's why ክሪሚናል ጃስቲስ ሲስተም ድህሉ። ሕጂ እቲ ፖለቲካዊ ጌጋ ዝገበርዎስ ሂጅ እዩ። ሮ ነርቭ እዮም ሃሪሞም። መትኒ፣ ዓቢ መትኒ፣ እቲ ቋንቋ ናይ ናዕቢ ሃሪሞሞ። ሕጂ እዚ እንዳተሃርመ እንድሕር ስቕ ኢልና፣ ንእሽተይ ጌጋ እንዲ ዓቢ ጌጋ፣ ኖ። ሓደ ሰብ እኮ ዋሽንግተን ከይዱ ሰላማዊ ሰልፊ ገይሩ ነቲ ኩነታት ከይፈለጦ ክምለስ ይኽእል እዩ። ምኽንያቱ ንሱ ክሳዕ ክንደይ ተቃውሞ ይህሉ፣ ክሳዕ ክንደይ ሰላማዊ ሰልፊ ንገብር፣ በዛ ንእሽተይ ነገር እዩ ዝኸይድ ዘሎ። ሕጂ እዚ ማዕረ ክንደይ ተጸፍያ ኣላ ክሳዕ ንፈልጦ ናይ ጽሞና ግዜ የድልየና ኣሎ። ሕጂ ሪ-ኤነርጃይዝ ጌርና ነቲ ህዝባዊ ናዕቢ ተኣሽሙ እንደገና ክነሰልፎ። ህዝቢ ኤርትራ የለን ኣብኡ። ኣብዚ ናይ ዋሽንግተን ስኒ ህዝቢ ኤርትራ ክብል ከለኹ እቲ ሶሾ ፖለቲካል ሜምበርሺፕ ረእዮ። እንታይ ጥቕሚ ኣለዎ ሓደ ኩናማ ኣብዚ ናይ ዋሽንግተን ሓውሳልሕ? Nothing. He's not there. እንታይ ጥቕሚ ኣለዎ ክስቶ ክስቶ ክብል ኣየድልየካን እዩ። I think that ሕጂ ተሳትፎ ከመይ ጌርካ መሪሕነት ትመርጽ፣ እዚ ሂጅ ኣርእስቲ እዩ። ሕጋዊ ርእስቲ እዩ። ፖለቲካዊ ርእስቶ እዩ። እዎ፣ ዓቢ ሕቶ እዩ። ስቕ ኢልካ ተኣሽሙ ኣይኮነን። ኣባልዓ ሃንዛ ኣይኮነን። ኣባልዓ ቅጫ ኣይኮነን። እዎ፣ እቲ እንታይ ሽሙ ፕሮፖርሽናል ሪፕረዘንቴሽን ዝበሃል። ያ፣ ዳይቨርሲቲ፣ ፕሮፖርሽናል ሪፕረዘንቴሽን። ሕጂ እዚኣሲ ዋላ እቶም መንእሰያትን ዓበይትን ዝበሃል ከማን ኣብቲ ኢንተርቪዎም ስኒ ኣረግቶት ኣይንደልን ኢና፣ ተጋድሎ ሓርነት ኤርትራ ዝበሃሉ የበልዎም። ከምዚ ዓይነት ፖለቲካ። ሕጂ እዚ እኮ እምባጓሮ እኮ እዩ እዚ። ገጽ የብሉ፣ ገለ የብሉ። ሕጂ ምትፍናን ፈጢሩ፣ እቲ ተራ ሰብ ዎው ኢሉ። ክንደይ መስለካ ቲኬቶም ቆሪጾም ክኸዱ ዝደለዩ? ኣሽሓት። ካየጋንን ኣማኢታት። ኣነ ጥራሕ 20 30 ፈልጥ። ነዚ ኢልና ክንከይድ ኢሎም ቲኬቶም ዝቆረጹ። 800,000 ከሲሮም። ሓንሳብ እስኪ። መን ክብል? ሃሎ። ሃሎ፣ ሰላም፣ መምህር ዘርኡ። ሃሎ፣ መን ክብል? ኣነ፣ ጽናሕ እሞ ሚዩት ክገብራ እዚኣ ክስታይ ናተይ። ጽቡቕ። ሰላም መምህር ዘርኡ፣ ከምኡውን ሰማዕቲ። ኣነ ጀማል ህያው እበሃል፣ ተቐማጣይ ናይ ሜልቦርን ኣውስትሬልያ እየ። ኦኬ፣ ጀማል። ሓንሳብ። እወ፣ ይወድእ ኪዳነ እሞ፣ ሆልድ። ደሓን፣ ደሓን፣ ወዲኤ፣ ግደፎ፣ ጀማል ይሓዝ፣ ወዲኤ። ኦኬ፣ ኦኬ፣ ጀማል፣ ቀጽል እስኪ። ስማዕ ኣሎ ዶ? እወ፣ ስማዕ ኣለኻ። ኦኬ። ኣብ መጨረስታ መቸም ኣርኪበኩም፣ መጀመርያ ኮሬክሽን ኣብቲኣ ናይ ታይሚንግ ዞን፣ ሰዓት 10 ጽሒፍካያ፣ 9 እያ ትጅምር፣ ንዓ ኮሬክሽን ክብለካ ንእረምታ። ብኣኻትኩም? እወ፣ ብኣና ሰዓት 9 እያ ትጅምር። ዝሓለፈ ነይራ ጽቡቕቲ ርእስቲ እሞ ሓሊፋትኒ እሞ ስቲል ክሳብ ሕጂ ዘላ እቲኣ ታይምስ ኣይተቐየረትን፣ ንዓ ክሕብረካ ኢለ እየ። ጽቡቕ። ኦኬ። እሞ ኬን ዋሕኩ ሓጻር ክተሕቶ ኣላትኒ። ጽቡቕ፣ ቀጽል። ኦኬ፣ እዚ ዝበሃል ዘሎ ኤኒወይ ትዛረብዎ ኣለኹም፣ ግን ገለ ገለ ኣብቲ ኣወንታዊ እንተተዛረብና፣ መን እዩ ምናልባት ክብረኣብ ይኹን ወይ ኪዳነ ክስታይ ይጠቅስ ነይሩ። እቲኣ መጀመርያ መዓልቲ ሲ ጽቡቕ መዓልቲ እዩ ነይሩ፣ ኣብቲ ናይ ህዝባዊ ናዕብታት ትብል ነይሩ እሞ፣ እቲ እቲኣ ሕቶ ናተይቲ፣ ኣብቲ ሰላማዊ ሰልፊ ወይ ኣብቲ ህዝባዊ ናዕብታት ናይ ይከኣል ዝብልሲ፣ ኣብ መንግስቲ ኣሜሪካ ወረቐት ኣብፂሖም ድዮም? እቲ መሰጅ ገለ በፂሑ ድዩ ወላ ኣይበፅሐን? ብኸመይ እቲ ኣውንታዊ ክትገልፆ ትኽእል? እዚኣ እቲኣ ሕቶይ። Thank you። ኣኼባ ንምክያድ ማለትካ ድዩ እቲ ፍቓድ? ኖ፣ ኖ። ኖ፣ ኖ፣ ፔቲሽን ኣብቲ መንግስቲ በፂሑ ዶ? ተኣኪብካ ሰላማዊ ሰልፊ ክትገብር እንከለኻ፣ ኦኬ፣ ኦኬ፣ ኦኬ። እቲ መጨረሻ ተብፅሖ፣ እቲ ብፅሑፍ፣ ኣብቲ መንግስቲ ገለ ኣሎ። እወ፣ እሳት እወ። በፂሓ ዶ ወይ ኣይበፅሓትን ኢለ እየ ንዓያ ዝሓትት ዘለኹ። Anyway, thank you፣ መምህር ዘሩ። የቐንየለይ ጀማል። ኪዳነ ወይ ክብረኣብ መልስሉ እስኪ። እሞ፣ ዕዉት እዩ ነይሩ እቲ ሰላማዊ ሓንቲ ሰልፊ። ፍርቂ ደቂቕ እያ ዘላትና ኪዳነ። ሕራይ፣ ሕራይ፣ እቲ ሰላማዊ ሰልፊ ዕዉት እዩ ነይሩ። ብብዝሒ ሰብ ተሳቲፍዎ። ኣሜሪካ ከኣ ኣብ መንጎ ክልቲኦም፣ ኣብ መንጎ ናይ ህግደፍን ኣብ መንጎ ተቃውሞን ፖሊስ ኣምፂኦም ኣብ some kind of confrontation ኣብ ቪድዮ ብገለ ክዝርጋሕ እንድዩ ክርእዮ እዩ። እሞ ንሱስ እቲ ሰላማዊ ሰልፊ ዕዉት እዩ ነይሩ። That's why እኮ ሰላማዊ ሰልፊ ገይሮም ዓዶም ተመሊሶም ነይሮም እንተዝኾኑ 100 ካብ 100 ዕዉት ምኾነ ነይሩ። ብብዝሒ ከኣ ሰብ ምተሳተፎ ነይሩ። ሕጂ እዚ ጀማል ዝበሎ ዕዉት ዶ ነይሩ? ዕዉት። እቲ ፖዘቲቭ ሓቁ እኮ እዩ። እቲ ኣሉታዊ መንፈስ የእትዮምሉ ነቲ ቃልሲ ዝበልና እኮ እሱ እዩ፣ እታ ጉጅለ ሰንጋል። ሕጂ ህዝባዊ ናዕቢ ኣወንታዊ መንፈስ እዩ ዝኸይድ። ኣወንታዊ መንፈስ እንዳተባባዕካ፣ እንዳተኸባበርካ፣ ጉድ ኤነርጂ፣ ጉድ ኤነርጂ እንዳምጻኻ። እዚ ግን ኔጌቲቭ ኤነርጂ እዮም የእትዮምሉ ሕጂ። ኦኬ፣ ኪዳነ፣ ኦኬ። ክቡራት ኣሕዋት፣ ምናልባት እዚ ጉዳይ እዚ፣ ስፍሕ ብዝበለ መገዲ ምስ ተሳትፎ ህዝቢ እናቐጸለ ክኸይድ እዩ ዝመስል። ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት። የቐንየለይ።